نمقصال حاوداويت قصل عراي كبرت عبلي مخصي سلام كاخمو مبرات يوهانس إلن مرحبا كما يوعلكم إذا زلات النريتو دارقا صبغ ليلا حاو برهاني كابزي تقسكايو شجرات زي تتقسي شجر حدا ختكس أقدا سخا السونتايو أبتي 9-3 كابتن زوصا زنبرا غازيتاتنا ካብቶም 20 ዝኾኑ ብርክት ዝበሉ ናይ ኣፍሪካ ተመክሮ ዝነበሮም ኣትዮም ዝነበሩ መብዛሕትኦም ዝሃገር እዚኣ ዘለናሉ እዋን ሰዳድን ኣታውን ዝህልዋ ዓባይ ሃገር ክትከውን እዮም ተመንዮም እዚ ምሁር ግን ካልእ እዩ ኢሉ እሱ እንታይ ኢሉ እዚ ሃገር እዚኣ ከምዞም ኣሕዋት ዝበልዎ እሙንቶ እኳ ተለኒ እዚ ፃዕራም ህዝብን حوس رزقا مخال تقاليسو زتعوتن هزبن تعوت يزبل ومنتون هالوني بهلاو شجرجن هيهلو اتسرعات كتنقق اللو إلو زمحصينا نيرو بهلاو تسقم زبولون تايو هذا اب تحتي جزائي صنح حزبي كلاي اب قدل صنح حزبي سالساي اب دقل صنح حزبي نايزن تحواس زي التسرعات بتنقاق انت زي حزوه بالشونا خكتليو إلي نيرو أنا تا غازيتا نيراتني حجي سينيا سموب زي متقاس حفرت سمعني اتا اقدا سمنوتو جن لك عسيو أبانا تفلسيمو التسرعات زتاتاتو مساحر حال زغنون بعلاتنا زتاتاتنا يقا مكببار ተጋዳላይ ንተጋዳላይ ንሓለፍቱ ንካድራቱ ዘለዎ ምክብባር ሓፋሽ ውድባት ኮሙ ተጋደልቲ ንገዛእ ነብሶምን ዝነበረና ምክብባር ብሙሉ ጠፊዩ እዚ ምክብባር እዚ ኣብ ሓደ ህዝቢ ብፍላይ ከም ዝናና ሳልሳይ ክፍለ ዓለም ብሶራ ዝተዓወተ ህዝቢ ኩሉ ይፈላጥ ኮይኑ ክርከብ درጓስ ዝኸውን እቲ ከም ቁልፍ ከስራሑ ዝኽእል ምክብባር እዩ ሓላፍነትካ ደረጃታትካ ኣዋሊልካ ምፍላጥ ልዕሊ እዚ ዓብ ፀገም ኣብ ሶራ ኩሉ ክብር ህዝቢ ክትከፍል ድሕሪ ሶራ ንሓርነት ክትቃለስ ኣዝኻ ዝማዕበልካ ስለ ዝኸውን እዚ ኣብ ባይታና ይፀንሐን ማሕበር ሰራሕተኛ ይብልናን ማሕበር ተማሃሮ ይብልናን ማሕበር ደቂ ኣንስትዮ የለን ብዘይዚ ሓያል ጎንፅኻ ክትዕወት ኣሸጋሪ እዩ ነተን ቃልስታትና ይኹን ነቲ ዝኸይድ ዘሎኻ እዚ ዝፅኒዕኻ ንኹነታትካ በዳሂ ሓደ ድሕሪ ሓደ ተኸታታሊ ብመፅናዕቲ እንተዘያሰኒኻዮ ኩሉ ፀገም እዩ ዝኸውን እሞ ንሓው ብርሃነ እዚ ፀገማት እዚ እውን ክርእዮን ምስቲ ውህሉል ብርኩት ኣቀራርቡ ምርኩስ ክገብር ኢለ ዝሓሰብክዎ እዩ ንእግሪ መገድና ከዓ ዓበይቲ ሰባት ዝበልዎ ብእዋኑ እንተዘይተጠቒምካሉ እዋን ድሕሪ ሓሊፍዎ ክሳብ ክንደይ ሃስያ ከም ዘለዎ መገንዘብ ኮነና ይቐኒየለይ ወዲየ ኣለኹ ፅቡቅ ምሸት thank you رانا ستيل تدلغات زارب مسلا لك anytime all right هذا يوهانس كرب زارب دليل إذا حف قبل يلا نعدل كنو بيننا يوهانس go ahead okay thank you يقريتا حالفكم زلهو أنا أبكلت نتبتات رئيتو خبدالي حانتي سلامنتاي ماسي كميلي أبتي برهانس تقصو قربزي مسعرار نايتي ملكسي انت دا مصحف زا حداث مصحف ناي قديم تقدالاي مسفن حاقوسان بيبني أخو الناسي تي ملكي ناي إساياس كاميدا خمس جمري
بقلص يا ترئينا مالتي كم دما دحر ناصنت بدرجة تي مكلخال كل تنات ديبارتمنتس كاب حيل اير كاب قصيل ناب حيل مدري نا حيل بحري كاب قصيلو ناي حيل مدري كسابا مو داتا تي منستر مكلخال زبهال سماو طرا كوين خمس ترف نسوخا حلفنتو كورد زحاتتلو درجة زبصحة مالتي حجي كالا أي مخنيات أب إرترا اتي بايتو أب كلتش حنكلتن شارشو فريسو زخون يخون سيبكاو محبر أب إرترا كعنبب عدل أيتو هبون سلازي زخون يخون تي نهزبي ويكأنتي ترى تقادلاي حيل خهب زخئل مين سوى كأمجابر يا بملؤ كم زعني تغيرو مالتي سلازي بزيزي نحد سرعت كتبده ويكألو تختمس كا أزي أسقامي مالتي إزي إتي أوش تعد زلقنتاتي مالتي حجي تملسنا نابدق زلقنتات نرأي أبدق كمتي برهانه زتقوسو حادثيسو حدا ربع صار حادث زقون حزبنا أبسدتي زلو مالتي خلا زرارباسي إيرتراس أكل توتات نبر الله مالتي أبكم زعينت كنتات حجي لوتي كاوشت دو لوتي كابدق إلنا كنزارب مالسي كم أجندة خان كنا أروسي قنوع أيقونن زل إمنت زلني أقاتامي قطعصو دسولن هجي ناي دكتور شافنا أقلال صالو كالوتون تقصوي أب كال مصحفون تتقصي زنبوب كويو ازي ترانس ناشنال ويكا ترانس ناشنال ازي اوبريشن زبال سجرة دواوي سقطي تسرعت تقوملو مالتي عندنا دكتور شافنا انتاي زبل احنا سي ترانس ناشنال سينا بحصر زبله نفسنا دالو دغ زلومبر كله زمدنانا منفسنا سي كاوشت عدي بمسرته استفيد ايكونن سلاز خونه اب كلتيوز هلواتينا مالتي امو ايكوالي نحنا بزعبا كاوشترو كاب دغ زبحال نجر نفعلاليلو مخنيات يلا نفس وكفنا عن حتت نخلينا مسوش تزلنا زمدناتات ازيو حيالي السطرايز يكون ولا خايفة تناون السرعات حجي اوش تخم نهلي غيرنا مخنياتو تم دق زبلنا تقاومتي نايت زل سرعات فتينا صلينا سدرانا بيتسبنا نحجزينا مالتي 700 ويلعلي نايتي نحنا نصدق جنزب كاني أبي سرعتي زود تمليسو سرعات كاني نعانا مدهالن زي سمنان مكفاءن أبدأ يتقوملو مالتي أوش تخان سلا يتقوملو مالتي نتزبنان بدهال تقوملو سلازي إتي محاورات ناي تسرعات بقندو أبدأ زتكوري مخنياتو أبدأ أوش تعفينو سلازخونه والحنت يلن أوش أبدأ جن انت دا نتبدأ زلو دارجا حدثيسو زخون إيرتراوي أفوخ عبسو ويكا أسديعو كم زتسكت رئيسو زدن قبرت الأخي إلو نسو صبق كم زلو زهو بروباغاندا تراي قوليحي وص مالتيو بزز داناقر عالم كا يهلو مالتيو لازم احنا هنقورز قبعنا حادة إتا نايلو مقندي أرستون زنبرد كميلنا كم مفتح يلو زقمتا إتي كومينيتنا هنا كم زحيل نقوره خمي جيرنا إرتراوي كله بناس الناس ترنفر لحادة كومينيتي نقبر نقل أدلا انت دا أخوينو كمون نتم نتسرعات
ስርዓት መሲሎም ዝድግፍዎ እንተልዮም እውን ኣብ ክፉት መድረኽ ኣቲኻ ምስኣቶም እውን ይህን ምህን ክበሃል ይከኣል እዩ ማለት እዩ እቲ ነፃ ኮሚኒቲ ንወከልቲ ወይ ከዓ ደገፍቲ ናይቲ ስርዓት ዘለዉ ዓዲሙ ከምኡ ድማ ነቶም ተቃዋምቲ at the same time equal platform ሂቡ ናታቶም ሓሳባት ወይ ከዓ ሰሚናራት ክህቡ ህዝቢ ከዓ ብናፅነት ክሓቶምን ርእይቱ ክህብን ዘፍቅድ ሓደ ነፃ ዝኾነ ማሕበረኮም ናይ ኤርትራውያን ክህሉ ሓደ ካብቲ መፍትሒ ኮይኑ ይረአየኒ ማለት እዩ እዚ ሕጂ ንኩላና ኤርትራውያን ብማዕረ ዝምልከተና ስለ ዝኾነ ሃገራዊ ጉዳይና ከዓ ስለ ዝኾነ በቢ ዘለናዮ ክንፀቕጠሉ ኣለና ዝብል እምነት እዩ ዘለኒ ካልእ ውደባ እዩ እቲ ስርዓት ሓይልታቱ ንብረቱ ገንዘቡ ኩሉ ኣዋዲዱ ተወዲቡ ዝመፃና ዘሎ ንሕና ንዕኡ ከነሰንፎ እንተኮይንና ከዓኒ ክንውደብ ክንክእል ኣለና እቲ ውደባ ሕጂ ኣብ ፖለቲካዊ ውድብ ተሰሊፍካ ምቅላስ ሓደ መልክዕ እዩ ብኮሚኒቲ ደረጃ ተወዲብካ ምቅላስ ሓደ መልክዕ እዩ ከምኡ ድማ ብዝተፈላለየ መልክዕ ኣብ ናይ ሂማን ራይትስ ኣክቲቪዝም ከዓ ተወዲብካ እቲ ዘለና ናይ ደለይት ፍትሒ ሜዳታት እውን ክውደብ ክኽእል ኣለዎ ከመይ ገይሩ እዩ ዝውደብ እዚ ከዓኒ ንሓድሕዱ ክተሓጋገዝ ክኽእል ኣለዎ ከምዚ ኣቐዲምና ብዝሓለፈ ወርሓት ዝረኣናዮ ኣብ ኤሪሳት ዘጋጠመ ኩነታት ከምኡውን ቅድሚኡ ካልእ ኣይረአን ነይሩ ማለት ኣይኮነን እዚታት ከመይ ጌርና ኢና ክንወግዶ ንኽእል ከመይ ጌርና ኢና ተሓባቢርና ሓደ ኮይንና ንፀላኢ ብኩሉ መንገድታት ክንገጥሞ ንኽእል እዚታት ሓደ ካብቲ ክንሓስበሉ ዘለናን ማለት ናይ ምግባር ተኽእለና ክሕይሎን ዝኽእል እዩ ዝብል እምነት ዘለኒ ተንኪዩ ዝሃብካ ንዕድል ዳዊቶም Thank you, John. Thank you. Okay. قتلك برغت يتكحفها بالكالغة برغت ميتكم كلها برغت سمعنا لغة اوكي كتصل ሰላም መጀመሪያ በረኸት ወባስላሴ ይበሃል ኣብ ቺካጎ ይነብር ነዚ ትገብርዎ ዘለኹም ይህን ብሓቂ ምስጋና ይግባኣኩም እቲ ርእስቲ ገፊሕ እንድዩ በናይ ሒዝና በናይ ከም ንውድኦ ኸማን ናይ 33 ዓመት ኮይኑ ኦልሬዲ ማለት እዩ ሕጂ ኣነ እንታይ ንበልኩም መስለኩም እቲ ውድባት ንገዛእ ርእሱ ንጎ ውድባት ኣስማት ሒዝካ መመሪፅካ ምምፃእ ናይ ኢሳያስ ስርዓት ከውድቆ ይኽእል ዶ እዚ ሓደ ከም ሕቶ ከቕርቦ ይደሊ ሹረቲ ኣብ ርእይቶ ኢኹም ዘለኹም ማለት እዩ ካልኣይ እቲ ዘረባ ተረጋጋሚ ከይከውን ኣብ ዝሓለፈ ናይ ኣክል ምንቅስቃስ ብዙሕ ርኢና ብድሕሪኡ ዝመፀ እውን እቲ ዝዓበየ እውን ናይ ብርጌድ ንሓመዱ ስጋብ ኣብ ሂወት ደረጃ ስንክልና ቤት ማእሰርቲ ኣብዞም መንእስያት እውን ንሪኦ ኣለና ማለት እዩ ብከምዚ ዝኸድዎ ዘለው ክዕወቱ ይኽእሉ ዶ ብሓቂ ኣድላይ ዲኸ እዚ ሕጂ ብደናጉሉን ብኣባትርን መንእሰይ ምባእስ እቲ ሕጂ ኢሳያስ ዝደልዮ ወይ ኢሳያስ ክዕወተሉ ዝኽእል መስርሕ ብናቱ ከይሰርሓሉ እዚ መንእሰይ እዚ ኣብ ዘይተደለየ ካልኣይ ውግዕ ሕድሕድ ኣትዩሎ ክብል ዝደፍር ማለት እዩ ሕጂ እታ ቀንዲ ከስምረላ ዝደልሲ ስጋዕ መዓስ ኢና ንሕና
ውድባት እንዳፈጠርና ውድባት እንዳተፈጥራ ክነብራ እሞ already ልዕሊ ትቪ ናይ ብረታዊ ቃልቲ ዝወሰደ ግዜ ሓርነታዊ ቃልቲ ወሲዱ ማለት እዩ ስለዚ ኣነ እንታይ ምበልኩሲ ምሁራትን ለባማትን ነዚ ጉዳይ እዚ በብ ዘለናዮ ሃገራት ኣውፂኢካ ኣበይቲ ቀንዲ ፀገም ዘሎ መምያ ክትርኢ ትኽእል ሽማግለ እንተትወፅእ ዝሓሸ ምበልኩ ኣብዛ ሕፅራ ብዙሕ ዝበሃል ነይሩኒ ግን እስኪ ድሓን ናይ መጀመርያ ግዜ ስለዝኾነ ድሒረው ስለዝኣተኹ ብዙሕ እታ ርእስቲ እውን ስለዘይሓስኳ እዩ ቴንክ ዩ ብርሃነ حابس حتى هو تقدم مع الشو بتسفاي of course thank you برهاد هذا حب صقمنا مثلني انا اذا دليت فتحي اكايدانا صحف ስለዚ ኮነ እጂ አካይዳና ጽሁፍ ስለዚ ኮነ ስሩዕ ስለዚ ኮነ ተስፋ ዘለዎም ስለዚ ኮነ ብዙሓት ሰባት ሃድሙና ገገዲፎም መኸሩ of course ካብ ግደፍ ዝመጹና ደሌት ፍትሑና ኣለው ብዙሓት ኣለው ሕጂ ስለምንታይ am ሰባት አንጨዋ ክልተ አንዴል ዝኾኑ ናብ ሓደ ኾዱ እንደገና ናብ ትምለሱ ይገርመካ እዩ ናይ ኤርትራውያን ነገር ሕጂ ሓደ ካብ ፀገምሲ አካይዳና ናትና ንኹሉ ዝሓቅፍ ክኸውን ኣለዎ ነቶም ምሳና ዝመሳሰሉ ጥራሕ ዘይኮነ ከዓ ነቶም ስግደፍ ዝደናገጹ ኣብ ክከቶም ኣለዎ ክንእምኖም ኣለና ዳያሎግ ዘተ ክትዕኽሉ ኣለዎ ብጭቡጥ ከዓኒ እዝን ኣብ ዓድና ፍፀም ኣለዎ ነዚ ስለምንታይ ሃዚ ትድግፎ ኢልካሲ ብውሕዱ ካብ ተቃወምቲ ናብ ስቕታ ዝመፁ ክትገብሮም ትኽእል እያ እቲ ሶሉሽን ንኹሉና ትንክፈናهم ዘሎ ዋላ ነቶም ደገፍቲ ድሕሪኦም ኣብ ተፈላለየ ከተማታት ምስ ተቃወምቲ ንክዛረቡ ክጓዓዙ ኣይክእሉን እዮም ይፈርሑ ብኩሉ ንዓና ሒዝና ዘሎ ምክንያቱ ድሕር ምሳኻ ሪኢካ ወይ ናብ ናይ ተቃወምቲ ዘመሓድርዋ ቤተክርስትያን ከይዶም ይስከፉ ኤርትራውያን ሓንቲ ንረኸበላ ኣብ ሓዘን ኣብ መርዓ ንረኸብ ኢና ኣብ ካልእ ግን ኣይንረኸብን ሰብ ክሞት ከሎ ብሓባር ነፋንዎ ግን ኣብ ካልእ ግዜ ከብን ሕቆን ኢና ሕጂ ብዙሓት ኣለው ንዓና ዝመስሉ ዝሓሙ ግን ስቕታ ዝመረፁ ንዕኡ እውን ክትእምኖ ነቶም ዋላቶም ብኣካይዳ ናይቶም ደለይቲ ፍትሒ ስቕታ ዝመረፁ ክትእምኖም ኣለካ ስኻ ዘተ ኣኼባ ምክያድ እያ ይህን ምሂን ከም ዝበሎ ሽማግለ ወፂኻ ምዝርራብ እዩ ኣብ ጎድንኻ ምፅጋዕ እዩ ግን ኣካይድኻ ተመሓሽ ኣለካ ውድባት ምብዛሕ ብርግፅ ንህግደፍ ዓወት እምበር ጭንቀት ኣይኮነን ምክንያቱ ፈሕብትን እዩ ትብልካ ዘሎ ከምዘይትሰምር ኣብ ንሓድሕድካ ከም ትናቆት ጉዳያት ኣልዒሉ ብበላበሎ ከም ትዛረብ ካብቲ ናትካ መሰረታዊ ጉዳይ ወፂኻ ኣብ ጓል መንገዲ ከም ትዛረብ እዩ ዝገብረካ ዲሙ ብዝተፈላለየ ጠቂሱ ነይሩ ሓደ ርእሲ ይመፅእ ብፍላጥ ዲ ዝመፅእ ዋላ በኣጋጣሚ ትፈልጥ ኒሃ ትህውትት ዋላ ተን ማስ ሜድያ ይህውትታ ንኣብነት ኣብዚ ቀረባ እዋን ሕጂ ሃገርን ሃገራውነትን ዓበይ ርእሲ ኮይኑ እየዛርብ ኣሎ ኣብዚ እዋንሲ ሃገርን ሃገራውነትን የድልየና ድዩ ካልእ ዘይኮነ ካብኡ ዝዓቢ ዘለ ናይ ቅልውላው ናይ መንነት ኣለዎ ድሂ ዝበትራ ቅልውላው ዘለና የብልና ሃገርና ንፈልጥ ኢና መበቆልና ንፈልጥ ኢና ሕጂ ኣብ ክንዲ ኣብቲ ጉዳይ ህግደፍ ክትንከፍ ዘይደልዮ ጉዳያት ንዛረብ ዘሊልካ ኣብ መሰረታዊ ዘይኮነ ጉዳይ ይኸይድ ኣብዚ ሜድያ ብዛዕባ ቅዋም ብዛዕባ ኣገልግሎት ብዛዕባ እሱራት ብዛዕባ ሰብኣዊ መሰል ህግደፍ ኣይዛርብን እዩ ከም ትዛረብሉ እውን ኣይገብረካን እዩ ብዛዕባ ትግራይ ጥራሕ ይዛረብ ለይትን መዓልትን በተን ናቱ ልኡኻት ወይ መሓዮታት ዩቲዩበራት ገይሩ ኣብኡ ከም ትህብቱ ትገብረካ ክትዛረበሉ ክትምልሰሉ እውን ኣይግባእካን እዩ ሓደ ካብቲ ጉጅለ ህግደፍ ትጥቀመሉ ማለት እዩ ስለዚ ውድባት ዋላ ሓንቲ ረብሓ ዘሎ ይኮነን ምብትታንሲ ረብሓ የብሉን ክጥርነፍ ምስ ትኽእል እዩ ዝሓሸ ነይሩ ወይ እውን ሃሉ ግድነት ኣይኮነን ብማዕረ ክትነብር ግን ኣትሊስት ኣብቲ መሰረታዊ ጉዳይ ዘሳምዓካ ብሓንሳብ ክሰርሕ ኣለካ
ትምብትታን ኣሎ ብሓንሳብ ዘይ ምስራሕ ከኣሉ ክልተ ወፃኢ ኣብ ውሽጢ ዘላ ህዝቢ እውን ተስፋ እዩ ዝቆርፅ ዝሰምዖ ከሎ ግደፍ ተስፋ ቆርፅ ተስፋ የብልናን ካብቶም ደገ ዘለዉ እዚ ዘስምዕ ካልእ ኣብ ናይ ብርጌድ ንሓመዱ ሕጂም ተዛሪበላ ነይረ እቲ ዝዓበየ ፀገም ኣብ ዓዲ ሕጊ ዘለዎ ሃገራት ንቕመጥ ኣለና ንሕና ከዓ ኣንፃርቲ ሕጊ ናይቲ ዓዲ ኢና ንኸይ ዘለና ደገፍቲ ጉጅለ ህግደፍ ኣብ ሓደ ቦታ ዝእከቡ እንተዳ ሃልዮም ፍቓድ ኣውፂኦም ቀለል ኣብነት ዝግልፅ ዘለኹ ዋርድያ ሃየር ገይሮም እንተዳ ብፖሊስ ዝሕለዉ ኮይኖም ምስ መን ኢኻ መጀመርያ ትጓነፅ ዘለካ ምስቶም ፖሊስ ኢኻ ትጓነፅ ዘለካ ምስ ኣኽበርቲ ሕጊ ኢኻ ትጓነፅ ዘለካ ስለዚ ምስ ኣኽበርቲ ሕጊ ምጉናፅ ከዓ ንባዕሉ ብገበን ዝሕተካ እዩ ስለዚ ንዓና ጉጅለ ህግደፍ ፕሮቮክ እዩ ዝገብርና ዘሎ ከም ትእሰር ኣብ ታርጌት ከም ትኣቱ ከም ትስጎግ እዩ ዝገብርካ ዘሎ ኦፍኮርስ ብርግፅ ብርጌድ ንሓመዱ ብዝገበሮ ብዙሕ ለውጢ መፂ እዩ ቻለንጅ ገይሮም እዮም ከም ድላይ ከምዘይህድነስ ገይሮም እዮም ዳግመ ግምት ከም ዝገብራሉ ተገይሩ ብዙሓት ሃገራት ግን ከም ተቐዲመ ዝበልኮ ካብ ጉይ መዓል ክሳብ መሓዝ ብሕጋዊ መንገዲ ንሕና ጉጅለ ህግደፍ ንምእከብ ገንዘብ ንፅልኢ ፌስቲቫላት ትገብር ከም ዘሎ ክንእምን ጭብጢ ክንቐርብ ኣለና ነቶም ኣብ ፍቅደ ጓይላ ከይዶም ሚሊታር ተኸዲኖም ኣርቲፊሻል ብረት ሒዞም ዝዘሉ ንዖም ጭብጢ ምፅኻ እዚ ፌስቲቫል እዚ ናይ ኤርትራውያን ምትእኻብ ከም ዘይኮነ ብጭቡጥ ነቶም ሓገግቲ ኣካላት ፈፀምቲ ኣካላት ክንእምን ከነቐርብ ኣለና ብድሕሪ ባዕሎም ክቃወሙ እንተዘይኮነ ናይ መሰል ምዝራውን ምእካብን ኣሎ ስለዝበሃል ኣብተን ሃገራት ከም ስደተኛታት ከዓ ንመሰል ስለ ዘለዎም ምስ እምኒ ኢኻ ትጓነፅ ዘለካ ሕጂ ኣነ ንምንቅስቓስ ናይ ማዕበል ናይ ብርጌድ ንሓመድ ኣይቃወምን ዘሎ ግን እቲ ገባቡ ግን ዋጋ ክፍለና እዩ ምስቶም ሰበስልጣን ምስቶም ኣኽበርቲ ሕጊ ንጓነፅ ስለ ዘለና ነቲ ዝውድብ ዘሎ ብድሕሪት ኮይኑ ህግደፍ ኣይንረኽቦን ኣለና መታልሑ ንዑ ኣይንረኽቦን ኣለና ምስ ኣኽበርቲ ሕጊ ንጓነፅ ስለ ዘለና ቀዳሞት ግዳይ ንኸውን ንሕና ኢና ስለዚ እቲ ቃልሲ ይቐፅል ኣብ ኣገባብ ኣቃላልሳ ግን ዋጋ ዘየኽፍለና ብሕጋዊ መንገድን ብዝሓሸን ክኸውን ኣለዎ ዝብል ኣረኣይ ዘለና All right, thank you. Viral next Muslim. Viral. ሰላም ከመይ መሲኹም Hi. ስማዕ ደሎ واحد سمع الله. ኦኬ በመጀመሪያ ስኒትና ከመስግነኩም ፈቱ ከምዝኣመሰለ እድል ምኽፋትኩም ከምኡውን ንጋሻና ብርሃነ ሓውና ምስጋና የቅርብ ብምቕፃል ቅድሚ እቲ ሓሳበይ ምእታው ሓንቲ ኣዘኪራትኒ ብዛዕባ እቲ ናይ ውሽጣዊ ማለት ብውሽጢ እቲ ችግራት ክፍታሕ ዝከኣል ገለ ትብል ገለ ኣሕዋት ኣልዒሎማሲ እንታይ ዘኪረ ሓንቲ ሓብትና ተቓላሲት ናይ ህዝባዊ ግንባር ሓላፍነት ዘለዋ ሕጂ ብደገ ኣላ ማለት እዩ ኣጋጣሚ ምስኣ ክነዕለል ከለና እንታይ ኮይኑ እቲ ውሽጢ ዘለውሲ ገለ ነገር ዘክገብሩ ይክእሉን እዮም ንበፅሕ ትካልእ ገዲፍና ማለት እዩ ኣነ ከምኡ ኢለ ሓታ ስሒቓ እምበር ከምኡ ዘለዎ ከኣበል ገለ ዘይገብሩን እዮም በዚ ደገ ዘለው ኢሎም ከዓ ቁሊሕ ይብሉ እሞ ከምዚ ተኮይንና ስተሪፍና ኢና ማለት እዩ ትብለኒ ሕጂ ኣይቅፅልኒ ብትካልእ ምክንያቱ ኣርእስቲ ኣይኮነን ወይ ሕቶ ዝኣቱ ይኮነን ምክንያቱ ተመላልዩ ዝኸይድ እዩ ዋላ እቲ ዘመነ ሰውራዊ እንተኾነ እኮ እቲ ውሽጢ ጥራሕ ኣይኮነን ተዓዊቱ ስለዚ ተደጋጊፊ እዩ ዝኸይድ እቲ ዝኽመት ግን ምሳና እዩ ዘሎ ኩሉ ግዜ ንሕና ኤክስተርናል ምግባር ባህልን ድምድን ወሲድና ኣለና ኮነ ነገር ሕጂ እቲ ኣርእስቲ መጀመሪ ኮይኑ ዘሎ እቲ ዝኽመታትና ምድላይን ኣፋታትሑ እውን እንድዩ ትርእስቲ ዳዊት ቅድም ኢልካ ኣልዒልካያ ነርካ ኣገዳሲት ማለት ቅድም እቲ ዕላማታት ዘይምንፃሩ ድሕሪኡ ከዓ እቲ ውደባታትካ እዩ መስለኒ ክስዕብ ዘለዎ ኣብዚ ናትና ተሪኢካ ብንቲ ድኽመታትና ኣወዳድባ ይመስለኒ ኣወዳድባናሲ እሱ እዩ እቲ ቀንዲ ድኽመታትና ምክንያቱ
መጀመርያ ዱፕሊኬሽን ናይ ስራሕ እምበር ኬትካ እንታይ ይኹም ዕላማታት ሒዝኩም ዘለኹም ተበልካዮ ወይ ሰሓተትካያስ እንታይ ኮኑ ተመለሰ ምክንያቱ ኣይመስለንን ኣነ ሕጂ ሓደ ካብቲ ሓደ ዱፕሊኬት ኮፒ ፔስት እናገበርካ ሕግታትን መትከላትን ኢልካ ሒዝካያ ዘለካ መወዳድባ እዩ ካብቲ ምኩረና ክንፈልጦ ማለት እዩ ስለዚ ንሕና እቲ ዘለና ዓቕሚ ኩሉ ኣብ ሓደ ክወሃሃደሎ ዝኽእል ክእለት ኣይገበርናን ኣለና ምክንያቱ እንታይ እቲ ዝወሓደዶ ዝለዓለ ንብሎ ዘለና ብዝለዓለ እኮ ንሰማዕ ኣለና መስለኒ ስርዓት ነዚ ሃገር እዚኣ ህዝባን ኣብሪስዋ እዩ ስለዚ ህዝብኻን ሃገርካን ምድሓን ካብዚ ዝዓበየ ናይ መረዳድኢ ነጥቢ የብልካን ካብኡ ሓሊፉ ንኮ እቲ ሃገር ብስርዓት ሕግን ቅዋምን ክትመሓደር ከም ዕላማ ሒዝናዮ ዘለና እዩ ኣብኡ ንክትበፅሕ ዝኽእለካ ከዓ ዳርጋ ኩሉ ዘይእሞቶ ኣይኮነን እቲ ሽግርና ሕጂ እቲ ኣወዳድባና እቲ ቅን ፀገምና ኮይኑ ዘሎ እዚ ክንኣምነሉ ነዚ ድኽመታትና ክነለልዮም ክንክእል ኣለና ቅድም ኣብዚ ዘሎና ብዙሓት ኣብቲ ሒዝናዮ ዝመፃና ናይ ቀደም ኣወዳድባ ኣብኡ ሒዝና ኢና ንኸይድ ዘለና ግን ሓደ ግዜ 30 ዓመት ይትረፍ ኣብ ናይ ወርሒ ኣብ ናይ ዓመት ጠጠው ኢልካ ገምጋም ጌርካ እንድሕሪት ጥምትካ ክንደይ ኬትካ ኣለካ እንድሕሪ ገምጊምካ ንዕኡ ክትክልሶ ዘይክኢልካ ፀገማትካ ኣብኡ ይትሽገር ስለዚ ኣነ ይበልኩ ብርሃና ዓንቶ ያ ልዕልዋ ነይሩ እቲ ኣወዳድባና ሕጂ ምናልባሲ ኣብቲ ዘለናዮ ቦታታት ወይ ንቕመጦ ቦታ ንፋለጥ ኢና እቲ ደላይ ለውጢ ወይ ለውጢ ዝቃለስ ዘሎሲ ይራኸብ ይኮ ኩሉ ዋላ ብዝዙም ክንራኸብ ሓደ ዓይነት ኢና ስለዚ ብከምኡ ደረጃ ነብስና ወዲብና ሓራይ ውድብ ከምዚ ዘብለካ ነገር የለን ምክንያቱ ነቲ ሒዝካዮ ዘለካ ዕላማ ከምኡ እናበልካ ሽዑ ብዓለም ደረጃ ክትረኸብ ትኽእል ኢኻ ማለት እዩ ስለዚ ኣነ ብዙሕ ክዛረብ ኣይኮንኩን ጥራሕታ ፀገም ኮይና ዘላሲ ንፅል ኣቢለ ንርአያ ነብስና ንገምግም ብዙሓት ተቃለስቲ ዝነበሩ ኣብዘን ውድባት ይተርፉ ተገራጭዮም ገለ ኣይኮነን እቲ ሞኖቶኖስ ዝኾነ ስራሕ ስቂዱ ዝኸይድ ሓንቲ ነገር ፍርያት ዘይትርእየሉ ኣብ ገለ እዋን ደኺምካ ተጠውሰሉ ማለት እዩ መለስካ ከዓ ካልእ ትደልዳ ትፍትን ግን ከዓ ዱፕሊኬሽን ይኸውን ምክንያቱ በቲ ሓደ ስገርካ ከምኡ ዓይነት ፍትን ስለዚ ኣብዚኣ ትቶ ክብላይ ዳዊት ምክንያቱ ነዊሕ ምኸትኩ ኣወዳድባና ኢሉ ይኽእል ደሊ Thank you. Okay. نقصل سهل إتكافى بالله. Thank you برحاو داويت مجمريا سلام سنيتنا thank you for organizing هذا السمينار بتاعنا قداسي سميناريو كلاي دما كبرحاو برهانه سلام بتاعمي nice to see you تزغرب كايو أستمروا دما عميق سفيح نقول قدات درجة نقول شنخاتو بتي عزيز لزوب زغنا من قدي تزغرب كايو as usual كم حدا صحافي غازيت إنيا في اللايد ما أبزي هجينا يفتح قالسي تجبروز ولا خابر كتو زلني كبري موجس كجلس مجمرة في كده اللي مالتي حجتي نايلو مشت أرست عبيو تعم عبيو مخنيات دخمتات نايز بزلو مفتيحات كا مواصفات كا ما تستبع له بملء لو مشت درجة كلها نسمع حلو نجاريو التشجرات تزجلس كايو نالباتون نعوب بمعمق جزين تزوهبك كابو السفحة في اللايك أخذ صحفو خم تخيل تابر عناد كا تزقل تفت برع مخانا أسبي غير مسكري سلازخانة حجي keep on going يزولكا معناته نتشجرات تداختك على أخي الكادن في التحت كركبي جن زيركا حجينا متاينا تقربنا عهجي إليك العز قبرني ويكا تفتح نايز شجرات تفتح إلنا خن الزارب كلا ناسي زي نبور كناتات علنا حجي حزو لازيا حزو نبزيا زي نبور كناتات زي نبور سرعات ترى زي كونات انتت برست ودكت في هاجر ناسي علادو انتي كناتات علوا إلنا خن الزارب تداخل الناسي
I think كلاتنا نسامع مثلا برهانة دماغ بغير هايلايت غير وصل زنبرة كلهم توم دحرو تزاربكمون تمساسالي تزربا حجي نزي نبور كوناتات زي نمغيارو حجي نبور زخونه نورمال بكوميونيتي تو كوميونيتي خا غيزنا وسدنا ترداده كفتحو ايو إلنا عندي حركم بريسكريبشن نقربو لينا خين ناسي تحطو انت اتمص سرعت حاده حنت فيسكالاتو اب كل انتن تبلون زلكم كوميونيتات كا الله بحيلي مالتي كاب غزينا تقايره حجيتي ابتي كلاي شنخ حجي هذا شنخ organized prepared dynamic كل غزي خان من يوفر تكانسيدي يخوفر قلعودي يخوفر عبيتي يخوفر ملو بروجرام زلو حيلي يتخيل شنخ كا اسرا ودبات 50 ودبات زحزو حدحدو منا تطامامتو at the same time كا تنتم تبلوم زلهم سبات ابت كوميونيتي اتيوم كعقبو كردو اتغريچت حجراي ومو زتودبن زي تودبني كم حدا حيلو خوينو حدا طرنافه هاللي ودن بفتحي سرعت بتحدا شنخ دن بفتحي بتحدا شنخ نتما حصر زلو بمنقد كوميونيتي غيركا بمنقد استفلالي خال اغبابات كتردኦም قليليو مبزحتهم اب حصر زلو خا تنطلطيلهم يم زلوهم برهانه بسلسه زمقلكايو اتوم حجي اب كلتي زيلو نبلوم زلنا ماجوريتي ناتهم بلبهم بسمعيتهم مسدم بفتحي فتحيهم زدليو سلام يم زدليو دقوم يم طفو زلو احواتهم يم زموتون زبرسو زلو عدم كيدهم غزኦም فرسال حجي نز كله جن كاد مخنياتات اللوهم كم زبلكم بلص كون كال مخنياتات اب تحصر يم زلو حجي نزياتهم تزمخني ومخنيات حدا حجي اوكي ابينا هنكي مسمينا هنصرح زبل حتو مص زون بلصيو نبلهم بعلم كبغسو يزلهم ناي كالا ايكونوم كري يزلهم يسامع عبزي تحتو زمص جن حجي نخنا دمع انتاي كنقبر لنا يتزربا تحيزنا يزلنا غبابات كنكدو صنحنا ودباتات كم زحج خبر حوباير زبلا برهانون زبلا تودبانا صقم اللو يسالو جن مساليخا رايو ديمقراسينا نبل زلنا سبكود دب مسلي تعنكفو يتخلني خا مو تحتو انت هايو برهانه تقيسوان يروح حجز تطلق قدامنتنا ام مسرع اي تعوتنا نطرح يكوننا ببيني قدامنتاتنا حجي نزي تقدامنتاتنا انا بحدا خنمصو كنبقى علنا ندي حد خنقطمو خينا نسرعت انت زي كونت حدا قدامنتو نسرعت ملقاس قدامين كل نجر قديف وصرح كله حدا اوكي كان زلع على قدامنتو زلع على خسر حلو خلو ملقاس نايت سرعت جن اوت سورس غيرو والله مالتي سلازي اتنا سرعت زقطم دغومي تدنب فتخ اي هلخ ماليا زي يقولوا قلبتن غزيان يطفئ اب حدا ختمه 4-3 اخيباتات بقصالي every weekend every month يواصا يسرح دخام هلكت ماليا يقولون غنا يتطرنفن بلايك حجي ابتقدامنت ناي قدامنت نسرعت زملقاسن ديمقراسياو سرعات كامسغاغري تزبي زغبروتي زقصل ازي انا مغبار حجي انتي كنغبر علنا يا تحتو حجي برهان حوي اب كتما تطوابل كان الله حجي انا حتو ينعخا بزاز بالك انا كتما فورمولا غيرناس نزخن دز اكل دايناميك زخونه ملو عالم جلوبال زخونه سيستم دايناميك ميكانيزم ناي اوبريشن ترانسناشونال اوبريشن نبولو خالنا نبولو كم يغيرنا هنغطمو دا حجي اتامين ممزول كان اي دبلوماسي كنأمنهم زلنا عبيت غازيطاتات ميدياتات غداينا خم غداين وسيده ما يا ابو هايلايت كون اللوتنا هنا كيز اندي حريلنا how do you do that without resource monetary resource كنكبودي كونن زلنا نعون خنغبر وكيل يدلينا انديو حجي كله قديف كاسي نعانا وكيلو بسمنا ززارب سي ديبارتمنت نا جرمن منغس نا انجليز نا كلهم نا اوروبيان يونيون دغاغي ممزبلونا بس مانك نزارب who is your representative كفيلادلفيا تنقص هاجر 5 وكلتي every day مع صنا خدكم خلكم we know your case we know your problem but you're not organized to win يبلو سلازي نفسنا دي كنا organize كنقبر زلنا whoever انتاي جباب حجي كنزاربلو نخلينا ግን تزي متمان زبلكايو تشكرات لنا زبلكايو الميسو
በብዘለና ኣብ ከተማ ጥራሕ ተሓፂርና ክንሰርሕ ሲ ይግድደና ድዩ and if that is the case then it's ስርዓት globally ንሕና ከዓ city wide ጥራሕ ኢና then how do you ነዚ ከመይ ጌርካ ናብ ሓደ ተምፅኦ ሕጂስ ናይ ሮድ ማፕ ጉዳይ ኩሉ ሰብ ነናቱ ክዛረብ ይኽእል እንዲሁ ብዙሕ መንገድታት እኳ እንተሎ እቲ ሕቶ ግን ትመፅእ እንታይ ሕጂ ሃገር ኣላትና ከም ዝበልካ ሳብረን ሃገር ኣላትና እቲ ስርዓት ግን ድላይ ይገብራሎ ንሕና ከዓ ንዓኣ ክንቅበል ክንዕቅብ ኣይተጠርነፍና ስለዚ ንዓኣ ክንዕቅብ ክንጥርንፍ እንድሕር ዘይተጠርኒፍና then እቲ ጌም ኩል እቲ ጉዳይ ኣብ ዘረባ ይስተርፍ ከምዚ ሕጂ ክዝረብ ዝዋ ዓለም ሙሉ መዓልቲ ማለት ልክዕ በዚ መንገዲ እዚ ከዓ ቅድሚ ዓመት ቅድሚ 10 ዓመት ተዛሪብና ኢና ኣብ ዘ ሴም ፕሌስ ኣለና እሞ ኣብዚ ኣቁርብ ኮመንት ክትገብር ይሓትት ኣለኹ I know እቲ ናትካ ነጥብር ዳኒዩ ግን እቲ ዘይንቡር ኩነታት ነቲ ዘይንቡር ኩነታት ዘድሊ ኤክስትራኦርዲናሪ ሜዥር ክንገብሮ ዘለና ኩሉ ዘለና ፍልያትና ከም ዘለዎ ብዘይገድስ ፍልልያ ኣይኮነን ፀገም ግሪቫንስ በበይኑ እዩ ቃንዛና በበይኑ ክኸውን ይኽእል እዩ ትሕቶ ግን እታ ትጠፍእ ዘላ ሃገር ክንዕቅብ ህዝብና ክነድሕን ክንገብሮ ዝግባአና ናይ ሓባር ፃዕሪ እንታይ ክኸውን ኣለዎ ብናይ ኣገባብ ክኽጥርነፍ ኣለዎ ነዚኣተን ኣድረስ ክትገብረን መረፅኩ ካልእ ግን ኩሉ ፅቡቅ ቴንክ ዩ ቨሪ ማች ወዲ ኣለኹ ብርሃነ ቴንክ ዩ ኣስሄል ከዓ ዳግማይ ተራኸብና ወል ፅቡቅ ነጥብ እያ እዛ ናይ ኣስሄል ኣብ ዘይንቡር ኩነታት ንቡር ኣገባብ ቃልሲ ኣካይድና ክንዕወት ንኽእል ዲና ንትብል ሕቶ እታ መልሲ ኣይፋልያ ምናቱ ግደፍ ዘይንቡር እዩ ጥቀመሉ ዘሎ ንሕና ከዓ ልክዕ በቲ ናቱ ሲስተም ክንከይድ ኣለና ሕቶ ኣይ ቲንክ እታ ቀዳሚ ዝበላ ኣቀዲሙ ባይረ ኢልዋ ነይሩ ፀገም ናይ ኣወዳድባ እዩ ዘለና ክንውደብ ኣለና ክንገጥሞ ትኮይና ምክንያቱ ግደፍ ሓያል ኣወዳድባ ሓያል ኣሰት ሓያል ተንኮል ኣለዎ ንሕና ሕጂ ካብዚ ኣዝና ዝድኸብና ስለ ዝኾና ክንገጥሞ ኣይከኣልና ኣወዳድባ ብኸመይ ንወድብ ኣይ ቲንክ እታ ኣብ ከተማ ዝበልኩ ሕጂ ኣትሊስት ኣብ ምዝ ናይ ዘመናዊ መሳርሒ ኣብ ከተማና ክሕፀብ ማለት ኣይኮነ ንኣብነት ኣነ ብናይ ይኣክል እንደምፅያ ይኣክል ብደረጃ ግሎባል ኣሎ ብደረጃ ከተማታት እውን ኣሎ ኣብ ኣሜሪካ ተመፂና ሕጂ እቲ ከተማ ከይሓየለ ናይ ኣሜሪካ ይኣክል ክሕይል ኣይክእልን መሰረታት ክሕይል ኣለዎ ክጥርነፍ ኣለዎ ክሕይል ኣለዎ ገንዘብ ክህልዎ ኣለዎ ናይ ኣረኣያ ጥምረት ክህልዎ ኣለዎ ሽዑቲ ኣብ ላዕሊ ክሕይል ይኽእል እዩ ብላዕሊ እንድሕር መፂ ሓደ ሓደ እዋን መምርሒ ዕውት ኣይከውን ካብ ታሕቲ መሰረታት ክሕይል ኣለዎ ዝብል ኣረኣያ ዘለና ስለዚ ኣስሄል ዝበላ ኣብ ከተማ ማለተይ ብዝወሓደ ኣብ ከተማታት ንወደብ እሞ ድሓር ናብ ዞባታት ናብ ሃገራት ክሰፍሕ ይኽእል እዩ ግን ከም መጀመሪ ብላዕሊ ዘይኮነ ብታሕቲ እንተጀመረ ዝብል ኣረኣዩ ዘለኒ ናይ ይኣክል በሎ ዋላ ናይ ካልእ ናይ ምንቅስቃስ ብርጌድ ንሓመዱ ምክንያቱ ኣብ ላዕሊ እንዳደኸመ እዩ ዝኸይድ ቢሮክራሲ እውን በዝሐ እዩ ኣድማዕ እውን ኣይኮኑ ምክንያቱ እቲ ህግደፍ ብደረጃ ዓለም ለኸ ይኮነ ዝገብር ኣብ ንወሰብ ከተማ ናቱ ውድባት ኣለዉ ናይ መንእሰያት ኣለዉ ናይ ወሃዲት በዓላት ኣለዉ ኩሉ ኣለዎ ኣብ ከተማ እዩ ዝገብራ ኮኔክሽን ከ ኣለዎ ንሕና ንገብሮ ንፈልጠ ኢና ፓብሊክ ነውፅእ ንሱ ዝገብሮ ግን ኣይትፈልጠን ኢና ፍፁም ኣይትፈልጠን እያ ከም ሰኪዐት ከም ዓለባ ሰረት ተኣሳሰረ እዩ ንሕና እውን ከምኡ ክንከውን ኣለና ካልኣይቲ ኣይ ቲንክ ዘ ብዓለም ደረጃ ከነድምዕ እንተኮይና እንታይ ንግበር ቀዲማውን ተጠቂሳ ነይራ ኣብ ውሽጢ ዘሎ ምንቅስቃስ ጉጅለ ህግደፍ ብዘለዎ ስላያዊ ትካላት ከይተበገሰ ስለ ዘበርዕኖ ኣብ መንጎ ሰብ ሓዳር ኣትውን ስለ ዝፈላሊ ንኽትውደብ ኣንፃሩ ኣዝዩ ኣሸጋሪ እቲ ሲስተም ማለት እዩ እቲ ኔትወርክ ኣዝዩ ሓያል ኣብ ውሽጢ ዓዲ ማለት እዩ ካልኣይ ከዓ ናይ ረብሓ ጉዳይ ከዓ ኣሎ ኩሎም ዞም ጀነራላት ኣብ ህግደፍ ዘለዎ ስለ ዝፈርሑ ይኮኑ ብረብሓ ገሊኦም ትካላት ኣለዎም ገሊኦም ደቀም ወፃ ኣለዉ ገሊኦም ከዓ ከም ተፀልኡ ስለ ዝፍፍኑ ካልእ ክርኢ ይክእልኒ እታ ኔትወርክ ከዓ ሓያል እያ ሕጂ እንታይ ንግበር ዝብል ሕቶ ኣነታ ኣብ ደገ ፅልዋ ዘለዎ ኣወዳድባ ፅልዋ ዘለዎ ትካል ክንገብር ንኽእልና ዝበልካዮ ሕጂ
من يهم نسخهم أبي لهم مسمنينا نمنا ندقف سلحته توديبنا انت زي تسألني هنا توديبنا انت زي كريمنا مناتنا بروبوزال نحزي جنا ولا حنت تدقف كايكلني مناتو إن كان هباني حنت من قستي ولا حدا من مثال تدقف كات خونس كابها دليون على راح ناخذ قلت رايكون أتريس جن هنا زي نبر كنا تاس اللي زلنا يدلنا إذا ما حاجة يدلنا أو تسقطني أكون كون يبلنا فرشور نتنزلوا سم زلون هجرات كن حاتت قبو مثلا سلازي نحنا نتوم زلو تدانقصنا هقدفون أنصار السيستم أنصار تبدل نبر أنصار هاجرنا خمسة كنا خن أمنا مالنا مبزحتهم حجي نصوم ويانا حبابيركم ويانا خمس دابلنا إرتراون أيكونكم ويانا أيكوننا نحنا قجل هقده نتن هزبنا زنب زلد أنبر صلاتني هاجرنا لعليهم بزعل هاجرنا نفلت سلازي أبزي مبزحتهم اندافلت يوم ما قلتها قال يوم قل ببروباغندا أنا هقدر سلازي تاللو كوفيلكا نمزع قدمت إسانيرا نحابر أخي باقيركا انتهت بزلها انتهي هون على حزبنا مثلنا حزبنا نطابق الصهون ملكتك الكاسي كنصبروا علينا اوف كورس بهذا ليت بهذا معلتي زودا قداي يكونن ግን ክንሕፅሮስ ንኽእል ኢና ስለዚ ኣብ ደገ እውን መንግስቲ መሰጋገር መንግስቲ ትራንዚሽናል ጋቨርንመንት ናብ ዝኾነ ጉዳይ ክንከይድ ከለና ተጠኒፍና ጉዳይና ነስማዓሉ ገንዘብ ክህልወና እዩ ከድልየና እዩ ጉዳይና ንኸሳልጥ ወፅዓና ንኽፍለጥ ኣብ ዓለም ኣብ መጋባእያ ክንሳተፍ ወኪል ክንገብር ፅቡቅ እዩ ግን ገንዘብ ሓትት እዩ ፉል ታይም ስራሕ እዩ ኣለው ጥረታ ዝወፁ ዲፕሎማት ኣለው ዲፕሎማሰኛ ናይ ስርዓት ነብሩ ነዚኦም ወዲብካ እውን ፅልዋታት ንክህልዎም ክንገብር ንኽእልና ግን ይኣምኑ ድዮም ነዚ ምንቅስቃስ ይኣምኑሉ ድዮም ንባዕሎም ንሶም ምጥርጣራት ኣለዎም ሞራል ምውዳቕ ኣሎ እንታይ ገደሰኒ ኣሎ ምጭፍጫፍካ ኣሎ ሓብቲ ዘሰክፍ እዩ ከም ዕዳጋ ተመን ርእሱ ምህራምካ ኣሎ ሰባት ሕጂ ብዚ እንታይ ገደሰኒ ስቕ ዘይብል ብዙሓት እዮም ዝብላ እንታይ ገደሰኒ ይብላ እዚኣ ክሳብ ዘላ ከዓኒ እታ ፀገም ክትፍታሕ ይትኽእልኒ ወዲ ኣለኹ ሚትኩም ካልኣ ዳዊት sorry ሓሙሽተ ሰባት ኣለዉ ኢሎም ሓፍ ዘበሉ እሶም ድሕሪ ምዝራቦም እቲ ስሩዕ መደብና ናይሎም መዓልቲ ክንውድእ ኢና ምናልባት ድሕሪኡ ዕላል ወይ ምያጥ ዘገድሰኩም እንተለዎም ክትቅፅሉ ትኽእሉ ኢኹም እታ ናይሎም መዓልቲ መደብና ግን ድሕሪ ተስፋይ ካሕሳይ ምዝራቡ ክትውድእ مقتصال دكتور جبريل كحف عبد الله أنا عاود أخت كي تقربكات مثل الله سبحانه ود حرستين دي ود حرستين غيو السترة إزرائيل زي ناتشورال حرستين صحتين يمكن نزارة مكراوي اللي هناك anyway سمع الله هذا ثاني كاي من كاسويلا يا قاريوش ها الله سمع الله مش داويد سمع الله اوكي ويل حجنا حساب ما حاب ندي مالت نديو انا سنت ازبل تا حتو دغمتاتنا مفتاحاتهم داتبل انتي نعايز ترد عن مالتي يتعزلوا لكم كا تسعقم نحنا إنا زبل مالتي حجي نحنا خبر كلهم بولكي مالتي حجي كاب مالسي نحنا قدمي مبالكا أنا كتب لك كان ديو سلازي تسعقم أنا زبل مالتي تتمفتح كا أنا سلازي كلها أنا هم وخنبل نحرك إلنا انتاي مالتي زي تسعقب نحنا إنا تمفتحها نحنا إنا نابزو بالمدمدم تاعي يو زوسدكا مالتي حجي اتي تسعقبنا يرترا زي حكي زي جوني كوا بزحو سيدلا ينديس جن
انتي بالنفسي نحنا إرتراويان بالنير مالتي نو نحنا إرتراويان مالنا نحنا إرتراويان مالسي نايم حق إنت إرترا تبهال كونستراكت سي عينة ترديدها لنا دي مخناتو حقراون نب ترهايو سلازس إرتراويان إلنا نزارب بنا إرتراويان إلنا نحسب جن تا إرترا نبلاسي نحابار ديا مالتي أنا حسب إرترا نسخات حسب إرترا حنت ديا زبل حتو بزح جزء نقوسي إنا مالتيو مخناتوس كاوي خاتي جمر بزعبات أجمنا إرترا تزارب نحركون كاسي بزعبا تا أبقرني هذا لا إرترا أخات تزارب زي الخاص لذي هذا عينة إرترا ندحد أبقرني زي الله بزعبا حدا نقر نزارو يلنان مالتي مفتحون بقومة مالتي سلازي نايم حقي ندحد أني حنت إرترا وين ترعينا ويك حنت بزعبا حنت إرترا نحن نحسب نحلالنا ويننا تسأجم كأودع نجاريو سلازي تسأجماتها ون بقومة أن يرد عنا أي مالتي عب مفتح من كيد كلنا خاء مفتح زبهال بزح في اللي نايم قد تعيشوا خون خلي بزيد نخد بزيد نخيد السخاء بزح زبها سايكونان جن فاندمنتال تخونه في اللي يعلنا سلازي إتي مسرته كاب نفسنا كنجمرو زقبعنا نجر قتله جن حسب درجة كم استراتيجي مالتيو كريان حتى أخوينا مسرته في اللي يعلنا أنا أبدي دم بتقومه بزح جزيه أنا هاي سلازي بزحنا جرات يريا مالتيو سلازي حكي كم يجرنا أنا نبحد نجر كنبت إحنا نزبل كاب نفسي كجمر يدلي نحنا أنا أتقم كله حكي ما جمرة نقحت نا كم يو متى درجة له زعما هجرنتن مالتي هذا كلاي نجر كأني أفتحي زلنا الرأية كم يو فتحوا عندنا مثال دم فتحي بحال لا بحق إسي دم فتحنا ولا الناس فتحود وين نحن ناس فتحوا عندنا زول حتى مالتيو من الوقت فلسفيكال كمثل خليو تحطه كنا قداسيو أقد ما بيلو قلني انتي لنور نحنا 9 بقى قال إنا نوعل قداي يبلنا يا تسألنا إنك ألسن again تي constraint هاليو تا تكعلنا نقر كني نقبر دينا تقليتنا نكالس دينا زبل حتو ويني متس مالتي سلاتي حجي كلها نفسنا نفتشها زبل مخناتس تقبنا عرتنا فلوطيو تمفتحيون فلوطيو ندحد انا بحقي تا بايت هذا العرترا كل ندحد اخوينا مالتي حجي انت بزح غزي كابزي زبقس تايو مفتحي بدقدو بوشت إقل زبحال مالت ربا مصنديو حجي اتود عندنا إرترا نحكي أخوي ناسي تمنقدو نكوب على حبرنا حجي سي بوشت لو تزمت أخن بالكلمات انتاي مالتنا نبعلو كواليفاي كون قبر لنا مالتي سلازا بوشت ذو الهزبي توديو تقاليشس نتسرعات كالمسويخ الدينا نبل زلنا حجي نايم حقي إتي رود ماب مالتيو ولا نزح يلز إن تحسبون الحلال لخاسي كما يجي يكو قبر نابزبل نابتدك نقر نحب أخيرك إتي كناتاتنا إرترا كرية خنقل لنا على إرترا كوسابير لا تمدك قد أرتولتو مالسي كلها نحدث لزل الناسي عدهم محطتو أمتاي درجان له تهزبي نحري الكامالتي بهزب درجة خطر يخلها مالتي بتكل كاف قلت أتهونكا سراوني إرتران بلرنا سراوني إرتراسي بروفيشنال أرمي يكون إنه سلازسين نسرعات أساس زحلو تكالي خطبلت غليفة ومانو أنت عايز مسي سلازس أنصار تحلو زل سرعات كخيد يسئلدو أمتاي درجان له إتي سيفل سيرفيس بحال نبعلو أمتى يكون تاتالو كم أنتوا تقولوا زنوركم كأني هزبين بحد أني تلعيله على سن بحد أخوينه محبرات مالتيو حجي محبرات الله هذا ويكاشك على يالله إندستري يالله بحبوا يجيو تهزبي بقول وقطري خلقها مالتينا حجي أكم دي عينتكم أنا هذا الهزبي سي حجي تلعيله نتي عمس أزول سرعات
كالقصة لزخل بايت اللو ديو نحريل كمالتي كلنا نمزنو نرأيو مالتي حجي بدحريو نابي أخد خيط حراي يا أنا in principle بيقبله ما نسيت لو طوش تيز بس بهالكله لتسرعت دفعو دفع حيل كله له كامي متسز حيل زيزول حتى حجي أوشتي حجي أبدا ساعات عند زاربنا خلنا أوشت إيرترا ذو الحزب ديو ولاس كبدق إيو خأتو قال حتى خون خليجن تسرعت دفع حيل خركب خلاله سلازي حجي نزيد سرعت زيد دفع حيلي كم يقبل عنا خنفطر نسأل زبل حتى إيو تسرعت كي تدفع خود دقيقة سلازي نزيد سرعت كدفز خل حيلي بخم يكفتر يسأل نزبل حتى نخلص كأني هذا ودك على السي كتكايد عليك ودك على السخبر كل حيتي بوليتيكا ودك على السمالتي هدي كاب نفسها يا خازي جمر مالتي سلازي ودك على السي هاليو ودك زخونك على السي مالت مثلا ككايد انا خمسة كم قبر انت يقبر الى نفسك حتى لني نحن اي تسقم عن توزو لو زنبركو نسي مالتي سلازي حتي كلنا نفسنا نفتش انا كله انا رايو مالتي حجي ناي حق انت حد انا قرعات نحب كوينا مالسي فتحاوين نحب اخوينا نفسنا خنتال يبلنا مالتي مخناتس يقالس الله نختبل ثلاثه سبحيتكا ود بالن نحتبل كونكا يقالس الله نختبل مالت بغوني زبقل فچو من قسقاس نحر عبال كونكا الله قالس نحتبل نحر هونكا حجي تا فتحاولت بهال نجر حجي يلان مالتيا مخناتو بخمزي مقدت سرعات قلقسا يخليني اما حزب إرترا ويكا هجر إرترا زلا تخونتها كاب بجبط نحب يعني تردي خايو اتفعات كم حزب كم هجر نخيس لزلنا زينا هيطت كونتات ناي تربعت كونتات ندهلو ابكم زي توعل نحب هونكا انا بحقي بتتقبر زلها قالسي قبر له خطو زلها ادمعهم زي كوني كرد أكا مالسي صراحة خب زخونة سبن لحلي كرد أكا زلو مالتي كت قبرة تخل نجار مالت تخد قبرة تخل نجار تقبر كم دين لها كسوات أكا زلو نسرع قلو عند حد أخون كمالتي حجي أنا أخري أخو اللهم بتحت إجازة تسأجبنا بتيو لنفسنا قنعت هيكوننا مالسي نفسنا إيمان سبيت هيجبرنا نايب حقي مالسي نفسنا عند طاللنا إنا نبر نقال سالنا نخنبال رايت تعيش متزي كوينسي تكلكم قبرة تقبعنا نقر نقبر قال لنا يبلني أنا حجي مالسي كله نقر كتنتني كعلي حدا ما حدا خبطني كعلي نو مال انتاي إذا دم بتعومه قرب تحتنا ايوه إذا دم بتعومه انتاي زفلال له كنا تانا إرترا قمت إتخان حريلك كل هنا زفلال نقر يلا نكنول دخلنا قل بقبري يلا من حبيرنا نقالس كنول دوزو بالحتو نحراب بيلك أي نقبرانين سلازي نحنا تعني مالت كابزي وطينا قنعات كوينا ننفسنا كمتلال ناس أجرنا نقالس تزيبنا خاني جماعة تقوم مالتيا انتا إزبالة سبعي نسخ زواريت أنا هكاين نسخ زواريت نسخ دخيت بالعشوي مسكرم تتحيدنا الموز ولا جماعة تقوم مالتيا سلازي سرعة تقدر سرحي سرح نحنا هابكم زي نوعل مالتيو سلازي تعيشوا يا تمسنا نفسنا ناس أنا كبر بخلاي كابنسنا نجمر سلازي أنا مسداويت كم يقرق على كبير كخيل علني أنت عايز قبر زلخو سلازي تقبر يخيل أنت تقبر نيرني لنا نفسنا ناس أنا كبر honest زخنا ما قد مالتي أنا نداويت داس قبل إليكم كم قبر زلني نفسي ما خليته بزعبايو سلازي بزعبانا مخان تردينا كلها أنا ندحر كابزي ناس عند حكونا تراينا هذا ودب أدمع زخنا من قصاص فتيرنا نتي كنتات كن بده نخل مالتي ابز درجه زي جناي بس حنان سلازي ناي توكلنا سراحيو سلازي نحنا عينا تسقم نحنا عينا خاط مفتح عليا بخوم الدمدمه يا غني يلا ثانك يو هرستايل كحفافل قال اوكي ثانك يو حالا نتبتات تطعشو أبزهم كزارب زانحو إحوات قال خسم مرداليه حداتي باللجاتات ناي هقدف أبلعلي دنبي تقاومو توتهد دراون تاون عبوتو كلها نفولت أمالتي
ክትለላ ልዕሊ ማንም ዋላቶም ሓያላን ዝበሃሉ እውን ገጥሞ ድዮም ንባዕሉ ሕቶ ኣለኒ ብገንዘብ ብውደባኻታ ዝለዓለት ምስጢር ንባዕላ ዛና ኢሎም እንመሃሃረላ ዘለና ኣብዚኣ ዓብዪ መሳርሒ እያ ንህግድም እዘን ኩለን ኣብዚኣ እንብለን ዘለና ድኽመት ድየን ኣጋጣጥማና ድየን ወዘተ ወዘተ ተጠቒሙ ገለ ቀመማት መማቕርቲ ወሲኹ ክጥቀመለን ከም ምዃኑ ክንሪኦ ኢና ኣብዚ ዝመፅእ ዩቱበራት ናይ ህግድም ስለዚ እንታይ እዩ ነዚኢታት ንዕኡ ሓሊፍና እንተዘይክኢልናዮ እዚ ብጣዕሚ ካብ ፀገምቲ ዝኾኑ ነገራት ሓደ እዩ ካልእ ነቶም ኣብ እዋኑ ዝለዓሉ ነገራት ወይ ኣጀንዳታት ብደለይቲ ፍትሒ ዝመፁ ይእዳው ኣለዎ ስጋ ሃገራዊ ባይቶ ኣዋሳ ስጋ መንእሰያት ኣብ ናዝሬት ስጋ ይኣክል ስጋ ብርገን ንሓመሉና ሕጂ ዲነው ኣብ መንጎ ኣረገውትን መንእሰያትን እንዳተባሃለ ኦልሬዲ ምግማዕ የእትወሉ ከም ዘሎ ኣብ መንጎ ዝተፈላለየ ምክንያታት እንዳእተወ ገሊኦም ውድባት ይኣትውዎ ኣለዉ መርሕዎ ኣለዉ ይብሕትዎ ኣለዉ እዚ ንምንታይ ድመፅእ ዘሎ ኤግዛክትሊ ንመሳርሒ ነቲ ሓይልታት ከይጠራነፍ ምክንያቱ ተጠርኒፉ ንዕኡ ሓደጋ ስለ ዝኾነ ካልእ እዚ ካብ ውሽጢ እዩ ዝመፅእ ለውጢ ዝበሃል ኣናሎጂ እቶም ደረኽቲ ሓይልታት ኣብ ውሽጢ እንተልዮም ጥራሕ እዩ የስ ክበሃል ዝከኣል ሎሚ ግን እቲ ደራኺ ሓይሊ ዝበሃል መንእሰይ ወለዶ የሎን ስለዚ የሎ እቲ ኣብ ወፃኢ ዘሎ ደራኺ ሓይሊ ተሰማሚዑ ተጠርኒፉ ነታ ኣብ ውሽጢ ዘሎ ኣብ ጎኑ ክሕዘሉ ዝኽእል መንገዲ ሓይሊ ክኾነ ዝኽእል መንገዲ እንተተረኺቡ ጥራሕ እዩ እዚ እውን ክዕወዝ ዝኽእል ክብል ደሊ ካልእ ሓንቲ ዓባይ ነጥቢ ምናልባት ኣይተጠቕሰትን ኣይ ቲንክ ሓዊ ብርሃነ ገለ ጠቒስዋ ነይሩ ብዛዕባ መሪሕነት ዝብል ብቑዕ መሪሕነት ዘይምህላው ብቑዕ ኣካይዳ ንኸይድ ኣለናን ንቑዕ መሪሕነት ዘይምህላው ንቑሕ ኣካይዳ ንኸይድ ኣለና ነዚ እዚ ኩሉ ተመክሮታት ዘጋጥመና ዘሎ እዩ ማለት እዩ መሪሕነት ክንብል ከለና ብደረጃ ኤርትራውያን ከም መንግስቲ መምራሕ ኣይተምሃርናን ኣይተመኮርናን እዚ ንባዕሉ ሓደ ካብቲ መንገዲ ጠፊእና ዓነይነይ ዘብለና ዘሎ እዩ ስለዚ ብቑዕ መሪሕነት ዘይምህላው ምኩር መሪሕነት ዘይምህላው ነዞም ኩሎም ሽግራት ንጠቕሶም ዘለና ኣዋህሊሉ ኣኪቡ ክመርሓና ዝኽእል ብቑዕ መሪሕነት ዘይምህላው እዚ ንሪኦ ዘለና የጋጥመና ኣሎ ማለት እዩ ነዚ ኩሉ እዚ ብኮሚኒቲ ተጠቂሱ ኮሚኒቲ ንኣብነት ኣብ ሲያትል ሓደ ካብቶም ገዳይም ዝቆመ ኮሚኒቲ ብዙሕ ምትህልኻትን ብዙሕ ቃልስን ዘለዎ ኮይኑ እምበር ከም ኮሚኒቲ ኮይኑ ደራኺ ሓይሊ ኮይኑ ነቲ ቃልሲ ከበርክቶ ዝኽእል ብጣዕሚ ውሑድ እዩ ብኮሚኒቲ ስለተጠረፍካስ ነቲ ነገር ክበዖ ክሰዶ ትኽእል ኢኻ ዝብል ኣይኮነን ምክንያቱ ምስቲ መሪሕነትን ውደባን ዝተኣሳሰር ስለ ዝኸውን ካልእ ጠቕሶ ዝደሊ ኣብዚ ዝተጀመረ ምንቅስቃስ ዋላ ብሕጂ እውን ካልእ እንተመፅዩ ንሕና ዘይንፈልጦ ስውር ኣእዳው ናይቲ ስርዓት ከም ዝህልዎ ኣይንረስዕን ስለዚ ኣብ መጨረሻ ክብላ ዝደሊ ሓደ ሓዊ ዓንተው ይጠቕስ ነይሩ ብዙሕ ነገር እዩ ነየና ኢልና ኸነልዕል ኢሉ ግን ሓንቲ ኣገዳሲነት ኣብ መወዳእታ ዝበላ ነዞም ኩሎም ሓሳባት እዚኣቶም ኣዋሃሂድካ በዞም ሓሳባት እዚኦም ዝውክለና ኣካል ጌርካ ተጠርኒፈና ንኸደሉ መንገዲ ተንርኢ መሓሸ ኢሉ ብጣዕሚ ጽቡቕ ኣብ ዝተፈላለየ እኩባት ወይ ኣብ ዝተፈላለየ ምንቅስቃሳት ኣብ ክፉት መኣዲ ዘተ ንኣብነት ሲሚላርነት ዘሎ ኣብ ፖለቲካዊ ምንቕራሕ ሲሚላርነት ዘሎ ኣብዚ ናይ ዓርቢ ወዘተ ዝኸይድ ኮሚታት ኣሎ እዞም ዝሃልኩ ዘለዉ ምንቅስቃሳትን ዓቕምታትን ከመይ ገይሮም እዮም ኣብ ሓደ ዝመፁ እሞ ከመይ ገይሮም እዮም ነዞም ኩሎ እዚኦም ሳትስፋይ ዝገብር ሓደ ግሩፕ ፈጢርካ ከምቲ መንዩ ኣይ ቲንክ ሓደ ክብል ፀኒሑ ኣብ ወፃኢ ዝውክል መንግስቲ እንበሎ ዋላ ካልእ እንበሎ ግን ንኩላህና ዝውክለና
جيركا تنقصاص نذا لو مخن مهارات وعلنا حاو برهان زمصار استي تزري الله كيركا انت زي كوسكيسكا خيركا صحاي كي بلعن تدي صحيخا بزي مسعبه عد أتا هو كتحجزك يتخلنا يزر رأس له كم يقرنا كان هنا دحت مزروق جن يدلينا له كم يقرنا هنا كمنا وزته خبت مع الله نوع لجن كم جبر كم كل تذاكيلنا حالكي دخول زحات كم يوم ذا مسلو خيلاتات مقرات مهرات اللونا يوم زغربوا حسابا وهايتكا اي اب دياسبورا دلو جروب ارترا الكام تيخا قال لك جبر كال انت خيلو اي تقول دقس دلو خمسة ساي كفالنا حبرتسبنا كسعبو خمس خلنا زمن كسازي امنت علني ودي الله يغني الله thank you Maram. All right. نقصل وراني ولا تزارب دلها؟ لا قصلها. اوكي لالم با ሰላም መጀመሪያ የቀነልና ስኒትና የቀነልና ብርሃኔ እቲ ትበና ዘለካ መግለፅታት ኣስተምህሮን من هنا يحق الشمكان؟ ወልደንኬል ወዲ ብላታ اوكي alright. ኣብ ጀርመን ዝቕመጥ thank you alright. ኦኬ እዚኣ ታሪካዊ ስለ ዝኾነት እየ ቀሚጠያ ዘለኹ قرم الان. ኦኬ ብምቕፃል ኣነ እቲ ክብሎ ደልየ ዘለኹ ብሓቂ ድሕሪ 32 ዓመት መበል 33 ንኸደሉ ዘለና ግዜ ኣኺሉ ዓመታት ሲ ንሕና ከም ደንበ ፍትሕን ከም ደንበ ተቃወምትን ደሳለጥናዮ ነገር ዘይምህላው ብዙሕ የሕዝነኒ ማለት እዩ ምክንያቱ እቲ ክኸይድ ዝፀንሐ ኣብ ሃገርና ኩነታት ርዱእ እዩ መግለፂ ድልዮን እዩ እዚ ስርዓት እዚ ከዓኒ ብመደብ ንሃገር ኤርትራን ህዝቢ ኤርትራን ከፅንት ዝተበገሰ ስርዓት ምዃኑ ዘይተረድኦ ሰብ ኣሎ ኢለ ኣይኣምንን እየ ማለት እዩ እቲ ኣብ ሃገርና ዘሎ ሽግር ብሓቂ ኩላህና ዓጊብናሉ ዲና ንፀላኢና ኸ ከመይ ጌርና ክንምክት ከ ተቃሊሽና ዲና ኣብ ዝሓለፈ ግዜታት ብሓቂ ክንመዝኖ እንድሕር ኮይና ኣብቲ ገምጋሙ ዳርጋ ኣይተቃለስናን ዝብል ድፍረት እዩ ክሕዘኒ ማለት እዩ ሕጂ ኣብ ዝሓለፈ ኩሉ ርኢናየን ዲና ተመክሮታት እዩ ታሪክ እዩ ውድባት እዩ ኩሉ እቲ ዝኸይድ ነበረ ንሃገራዊ ሓድነት ንሃገራዊ ስምምዕ ንሃገራዊ ልዝብ ተባሂሉ ብዙሕ ተሰሪሑ ማለት እዩ ግን ኣብ ግብሪ ስለ ዘይወዓለ እዚ 32 ዓመት ንሕና ኸሲርና እቶም ደንበ ተቃውሞ ንበሃል እቶም ደንበ ፍትሒ ንበሃል ኢና ኸሲርና ዘለና ማለት እዩ ካብዚ መሰረት ከዓኒ እንታይ እቲ ሕጂ ዝድለ ዘሎ ክንብል እንድሕር ኮይና ንሕና ዘይተዘረብናዮ ዘረባ የለን ዘይተግበርናዮ ግን ብዙሕ ኣለና እዚ ዘይተግበርናዮ ሕጂ ኩላህና ንዛረበሉ ዘለና ናይ ሙሉእ ህዝቢ ኤርትራ ሓላፍነት ኮይኑ ካብ ውልቀ ሰብ ውድብ ማሕበር ካልእ ዝተፈላለየ እዚ ከዓኒ ሙሉእ ሓላፍነት ክስከመሉ ዝግባእ ነገር እዩ ማለት እዩ ግን እንታይ ኢና ንገብር ዘለና ክንብል እንድሕር ኮይና ክንዛረብ ብቕዓት ኣለና ክንትግብር ግን ብቕዓት የብልናኒ ነዚ ጥራይና ዘይመለስና ዘለና ማለት እዩ ምክንያቱ ሃገርና ኤርትራን ህዝብናን ኣብዚ ሰዓት እዚ ኣብ ህፁፅ ኩነታት ኣብ ሓደጋ ተንጠልጢሉ ስለ ዘሎ ብዛዕባ እቲ ስርዓት ናቱ ዝገበሮ ተግባራት ካብ ምግላፅ ነቲ ስርዓት ቀልጢፍካ ከመይ ጌርካ ክትኣልየሉ ትኽእል መንገድታት ናይ ምፍጣር ዓቕምታት እዚ ስለ ዘይተሰርሐ እዩ ዝኩሉ ሽግር ደምፃልና ዘሎ ማለት እዩ ብካልእ ሸነኽ ክንዛረብ እንድሕር ኮይና ሕጂ ከንታይ እዩ ተዛሪብና ዲና ኮፍ ክንብል ወይ ገለ ክንገብር ንኽእል ኢና ካብቲ ሕጂ ዘሎ ኩነታት እዚ ስርዓት እዚ ኣብ ደገ ንዓና ክስዕረና ዘይግባእ እዩ ንሕና ኢና ክንስዕሮ ዝግባአና ነይሩ ማለት እዩ ኩሉ ከዓ ክግለፅ ፀኒሑ ዝኸትካየን መንግስትታት እንታይ እንድብለካ ተጠርኒፍኩም ዘይትመፁና
ኢለንን ዝምልሳልካ ማለት እዩ ምክንያቱ እቲ ስርዓት ንፈልጦ ኢና ንስኹም ግን ተጠርኒፍኩም ምፁእ ሃገርኩም ከተድሕኑ እየ ንድብላ ማለት እዩ ንሕና ግን ከም ኤርትራውያን እዚኣ ኣይተረዳእተናን ኣላ ኮይና ተሰሚዓትን ማለት እዩ በበይንና ንኸይድ ስለ ዘለና ኣብቲ ጉዕዞ ማለት እዩ ሕጂ ግን ኣብ መጠረሽታ እንታይ እዩ ክኸውን ዘሎ ብናተይ ርእቶ እዚ ዘረባ ንዛረቦ ኣለና ክንትግብሮ ንኽእል ዲና ኣብ ቦታና ኣብ ሙሉእ ዓለም ተዘርጊሕና ኣለና ማለት እዩ 3/4 ናይ ህዝቢ ኤርትራ ብደገ ኣሎ እንተበልና ካብ ሓቂ ክንድሕቕ ኣይንኽእልን ኢና ኣነ ይፅብፅብ ነይረ ብጀርመን 80,000 ስጋብ 90,000 ኣብ ኣሜሪካ 250,000 ህዝቢ ኤርትራ ንድሕር ፀብፂብካያሲ ኩሉ ደገ ይደሎ ማለት እዩ ካብዚ መሰረት ምግባር ንሕና እቲ ክንገብሮ ዘለና ነገራት ብተግባራዊ ሸነኽ ከመይ ይስነ ድሓር በጃኹም ብቕርሕንቲ ዝነብር ህዝቢ ወይ ቃልሲ ክዕወት ኣይክእልን እዩ ብቕንዕናን ብሓላፍነትን ብሕልናን ክስራሕ ዘለዎ ነገራት ክኸውን ጥራይ ዝግባእ ማለት እዩ ካብ ሕጂ ንንያው ግን እቲ ነገር ተማሂርናሉ እንድሕር ኮይንና ነዚ ጉዳይ እዚ ክንሰርሓሉ ካብ 24 ሰዓት 48 ሰዓት 48 መዓልትታት ጥራይ ዘድልየና ካብኡ ላዕሊ ክንከይድሲ ኣይግባአናን እዩ ምክንያቱ ምስቲ ኣብ ሃገርና ዘሎ ኩነታት ኣዛሚድና ከም ኤርትራውያን ሰብ ሕልና እንድሕር ኮይንና ጥራይ ጉዳይ እዚ ክፍታሕ ዝኽእል ድብል ርእይቶ ኣለኒ ማለት እዩ ኣብታ ካልኣይ ነጥበይ ከኣቱ እንድሕር ኮይነ እዚ ኣብ ውሽጢ 3 ዓመት ዝተኻየደ ናይ ብርጌድ ንሓመዱ ቃልሲ ሓደ ስጉምቲ ጥራይ ዘይኮነስ ስጉምትታት ኣሰጉሙና እዩ እዚኦም ደቅና ወሲዶሞ ዝነበሩ ሓላፍነት ከኣኒ እቲ ተግባራዊ ስለ ዝኾነ እቲ ስርዓት ከኣኒ እታ እምኒ ዝተደርበየት ክሳብ ክንደይ ቃንዛ ገይራ ህሉ ከም ዘላ ንፈልጥ ማለት እዩ እቲ እምኒ ምድርባይ ፅቡቕ ማለት ዘይኮነሲ ብኡ ክሰምዕ ስለ ዝኽእል ጥራይ ተደርቢ ማለት እዩ ነቲ ስርዓት ካብዚ መሰረት ምግባር ከኣኒ እዞም ደቅና ዝሓለፍዎ ሽግራት ከኣኒ ንሪኦ ኣለና ማለት እዩ እቲ ክዕወትሉ ዝኽእሉ መንገድታት ተዓዊቱ ባይታ ተፈጢሩ ናይ መቃለሲ ናይ ብርጌድ ንሓመዱ ዘይኮነስ ህዝባዊ ናዕቢ ቃልሲ እዩ ተፈጢሩ ዘሎ ንኩላህና ዝምልከት እዩ ንሕና ክንሓቕፎም ንሶም ክሓቕፉና ብሓባር ኮይንና ክንሰርሓሉ ንኽእል መንገድታት ከኣኒ ክንፈጥር ማለት እዩ ስለዚ እዚ ጉዳይ እዚ ብዕቱብ ክንሕዞ ኣለና ካብዚ ንላዕሊ እዚኣ ባይታ እዚኣ ተፈጢራ ዘላ ካብዚ ንላዕሊ ክትኸይድ እንድሕር ኮይና ኩሉ ዜጋ ኤርትራዊ ውድብ ማሕበር ኩሉ ዝተፈላለየ ዘሎ እዚ ኣብ ሓደ ክመፅእ ኣለዎ ኣብ ሓደ ዝመፀሉ እንታይ እዩ ኣነ ክሰማማዕ ኣለኒ ተሰማሚዐ ነዚ ቃልሲ እዚ ንቕልሚት ክኸይድ ኩላህና ከኣኒ ክንሰማማዕ ኣለና ነዚ ቃልሲ እዚ ንቕልሚት ክኸይድ ማለት እዩ ኣብታ ሳልሰይቲ ሸነኽ ክብላ ዝደልየ ዘለኹ ከምዚ ደንቤታት ብዙሓት ኣለና ስኒትና ካልኦት ዝተፈላለያ ናይ ክፉት መኣዲ ዘተ ናይ ካልእ ሕዋር ገለ ዝበሃል ኣሎ ማለት እዩ ስለምንታይ ብሓባር ዘይንሰርሕ ምሽ ንፀላኢና ኢና ክንምክት ተበጊስና ዘለና እዚ ክንምልሶ ኣለና ኩላህና ምክንያቱ ኣብዚኣ 30 ተኣኪብና ኣብቲኣ ሓንቲ 30 ተኣኪብና ተዛሪብና ከድናሲ ከነፍሪ ንኽእል ዲና እቲ ሓሳብና ኸ ኣብ ሓደ ዘይንጥርንፎ እቲ ንዓና ዝጎደለና ኣብ መንበር ኮፍ ኢልካ ተኻቲዕካ ክሳብ መጠረሽታ ክትበፅሓሉ ትኽእል መንገዲ ከይተፈላለየካ ዘፈላለየካ ድሕሪ ኢሉ ኮፍ ኢልካ ክትቅፅል ደሰማምዓና ነገር ግን መጀመርያ ፀላኢና ስለ ዝኾነ ንፀላኢና ከመይ ጌርና ክንስዕሮ ኢልና ኮፍ እንድሕር ኢልና እቲ ዝተረፈ ሽግራትና ኸ ክንፈትሕ ንኽእል ኢና ዝብል ርእይቶ ስለ ዘለኒ የቐኒለያ ንዊሐ እንድሕር ኮይነ ከኣኒ ቅሬታ ይሓትት ክልተ ሰባት ተሪፎምና ኣለዉ ሓደ ተስፋይ ተኽለ ጋሄድ ኦኬ መቼም ዘይተባህለ ክበሃል ዝከኣል ኣይኮነን ኩሉ ግዜ ተደጊሙ እዩ እዚ ሕጂ ንብሎ ዘለና እዚ ዳዊት ምስ መን ኮንኩም ኮንኩማና ቀሪኩሞስ ብዙሕ ተዘሪቡ ነይሩ ማለት እዩ ማእሲ ዝከረንቲ ግዜ ነበረ እንታይ እዩ ክንሰግር ኣይከኣልናን ኣብ ኮለል ክንነብር ግን ንሰርሕ ኣለና
حجي عنده وي كل زي بحال ندي قلنا في برهان حو برهان دولو ماري حلن زبولو ابوت اسو طرحي ماري حلن مرحتي زبحالو تطرنيفهم طرنف مصيوم كنقاساقسو زي كاليم كمصيه كيدان نيرو كاب كيدان بايتو زمص زفرسه ጉጅለ ህግደፍ አይኮነን እዛ ጽናት ጉጅለ አይኮነን ባዕሉ ይፈሪሱ ኪዳን አካል ናይ ባይቶ ኮሎስ መሳርሕቲ ኢናይሎም መሪሕነት ክኾዱ እንድሕር ኮይኖም ስታይ ሃትብል ትኽእል ፈጻሚ አካል ናይ ባይቶ ኣብ ዝገሸሉ ዝነበረሲ ፈጻሚ አካል ናይ ኪዳን ከኣስ ብሓንሳብ ንካይሮ ኮይዶም ዶ ንእማራት ከይዶም ክሰምዑ ኮነ እንታይ ማለት እዩ ክልተ መንግስቲ ኣብ ውሽጡ እንዳሃለዉ ከሎ ኣባላቱ እንዳሃለዉ ከለዉ ሕጂ ኢሳያስ ፀላኢ ሓንኩልኒ ኢልካ ሚልን ትብል ተኾንካ ገዛኻ ኮፍ ክትብል ኣለካ ኣብ ቃልሲ ሲ ጀብሃት ኹን ህዝባዊ ግንባር ኣብ ሜዳ ዝነበርሉ ሲ ፀላኢ በዚኣ ሰሊኹ እዕሊና ሃሪሙልና ወይ ይብል እዩ ካብኡ ተረፈ ግን ንሱ ስለ ዘመፀስ ክስራሕ ኣይከኣልና ኢለንከን ካብ ስርሐት ጠቕሊልና ኣይፈልጣን እትዋን እዋናዊ ዕድላት ዘይጥቀም መሪሕነታት ናይ ውድባት ኣለ 30 ዓመት ኮለል ዘበል መምስተሰአ ግን ኣለና እንዳልካ ኪዳን ኣብ ዝነበረሉ ኣነ ዝከረኒ ሲቪክ ብኤውሮጳ ደረጃ በኣሜሪካ ደረጃ ዝጥርንፍ ከሎ እንታይ ኢሎሞ ኪዳን እንዳሃለዎ ከሎ እዚኣቶም ናብ ዘይመፁ ናይ ታይዶስ እንታይዶስ ነይሩ ማለት እዩ ሕጂ ይኣክል መፅዩ ኢሳያስ መንነቱ ምስ ብወግዒ ምስ ኣወጀ ማለት እዩ እንታይ ማለት እቲ መንነቱ ኢትዮጵያውነቱ ዓዊሉ ኣፍ ልቡ እንዳሃረ ምስ መፅ ህዝቢ ተላዒሉ ውድባት ክላዓላ ነይርወን ሽዑ ካብ ኢትዮጵያ ክወፃ ከለዋ ብሓንሳብ ኮይነን ካብ ቦታና ውፅኢና ንሕና ተመልሽና ክንሃርሞለና ኢለን ነቲ ዝተላዕለ ህዝቢ ክንዲ ዝመፁ መሳርሕትና ይኣክል ክንከውን ኢና 6 ውድባት 10 ውድባት ተባሂሉ ማለት ኣበሎ ስራሕ ጅባይ ተጠርነፉ ነቱ ይኣክል ግን ድዋዕ ከማን ኣቢሎሞ ህግደት ጥራሕ ኣይኮነን ካብኡ ሓሊፉ ኣብ ላዕሊ ኣብ ዝመፁ ፀገም ዘሎ እንታይ መምስተንጠልጠልካ ላዕሊ ምስ መፃእኻ ተፈላጥነት ይመስለካ ሞ ሕሽካ ናይ ቤንካ ተፈንቂልካ ምንቅስቃስ ክትፈጥር እዚ ንሪኦ ዘለና ናይ ይኣክል መራሕቲ ዝነበሩ ውድባት ፈጢሮም እንቀሳቀሱ ኣለዉ ሕጂ ሕጂ ከዓ እሳቶም ከዓ ምስ ይኣክል ክሰርሕ ኢና ክብሉ ማለት እዩ እዚ እቲ ሕማም ህዝቢ ኤርትራ ሃገር ኤርትራ ኣብቲ ዝተሓተ ኣሎ ናይ ገለ ሰባት እንታይ እዩ ለውጢ ካብ ውሽጢ እዩ ኣብ ውሽጢ እቲ ውሽጢ ዘሎ ብደገ ተደጉሙ እንዳነበረስ ብናይ ደገ ልማኖ እንዳነበረሲ ከመይ ገይረ ክንቀሳቀስ ሙሉእ ሓይሊ ክገብር ከድምዕ ከስምዕ ዝኽእል ሓይሊ ኣብ ደገ ኣሎ መንእሰይ ይኹን ብኩሉ ዓቕሙ ይኹን ብኩሉ ዝተኣትፍ ነዚ ክሰርሕ ግን ናይ ብሓቂ ብተበግሶታት እትዮም በትዮ ዘይኮነ ትጥርነት ተበግሶ ትወስድ ኢኻ እኮ ተበግሶ ወሲድካ ሕጂ ድሓን ምሕፃሩ ዝተባህለ ምድጋሚ ብዙሕ ሰብን ከይስልችዎ ከም ዝበልክዎ ሕጂ እውን ነዛ ዕድል እዚኣ ክንጥቀመላ ዘለና ብርጌድና ሓመዱ እዞም መንእሰያት ፈጢሮሞ ዘለዉ ናይ ዲፕሎማሳዊ ናይ ተፈላጥነት ሓይሊ እዚ እቲ ዓቕሚ ዘለዎ ናይ ዲፕሎማሳዊ ስራሕ ሓት ክሰርሕ ዝኽእል ኣካል ኣሎ ኮነ ኣለኻ ቀፅል ኦኬ እንዕኸም ገለ ስላይ ዝኾነኒ ኦኬ ሓራይ ሕጂ እዚ ናይ ብርጌድና ሓመዱ ዘሎ ሒዝዎ ዘሎ ንሱ በዓቶም ኩማ እንተን መንእሰያት ናይ ብርጌድና ሓመዱ ንሕና መሪሕ እንደለና ከም ዲፕሎማሲ ዓቕሚ ሕጋውን ኣገባባትን ኣሰራርሓትን ነዚ ንሕና ክንዓምም ዝኾነ ክንለኣኽ ዝኾነ ክገብር ሕጂ ነዚ ክንጥቀመሉ ክንክእል ኣለና ዘዚ መፀ ክንደይ ኦኬሽናት ሓሊፉ እዩ እቲ እዚ ኢሳያስ 2001 ነይሩ ኤውሮጳ ሕብረት ኣምባሳደራት ስሒቦም ሽዑት ህዝቢ ክለዓል ነይርዎ እቲ ደንበ ተቃውሞ ሕራይ ድኻም ነይርዎ እዩ ግን እቲ ህዝቢ ባዕሉ ክለዓሉ ድሕሪኡ ዝነበረ ሓይሊ ግን ዝዓበየ ሓይልታት ግን እዚ ዝሓለፈ እዋናት ሕጂ እዛ እዋን እዚኣ እዛ ዕድል እዚኣ ዘሎ ኩነታት ሕጂ እውን እንድሕር ሓሊፉ ግን ናይ ዘረባ ተዛረብቲ ኮይንና ኢሳያስ ከዓ ናብ ወዲ ከስግሮ ስጋዕ ብከምዚ ክንዛረብ ክንሓፍር ዝግባአና ኤርትራውያን ናይ ብሓቂ ክንሓፍር ይግባአና
إساس زي وحف بجك أنا كفاءة كان يقوم ندر زي بلوس نودو خركوبه ختم الموز كل جنينات كل جنان إيرترا بتاريخ سمعوا هلا حاسي نخالز هون عقمتات زلوا إيرترا ولا بتاريخ نيجي تأخذ مرحوز يقولوا زمر نبر إيرترا بس ده حنا ده كده مقدفه لا إذا حجة العقم حيلقن بخمزي خدن دنان بخمزي إلا خنزاربن نودو خبا كويس دانا دزول إلا خنزاربن ناي موت مخانو خرد أنا خلالو أنا عايكم يسمعني السؤال برجع جيرو سنومنا ما وصل إثيوبيا خوبهم كركوبهم زي صار له كويس لذس نزيتات كلنا لبامنا زرب لبام زرب يكون لكن لبام مسرح أتأجداسن أدلايني بتاريخ نبأس جبهة خبز ديرة شعبية خبز ديرة يلون قصاتهم لو كله حجي أنا بتعمل جروب ودبات هلو لو كله ودبات هكذا مسرح كلي ناول مالتي بينهم كوفي لهم بحسب شيء شخص زي كل مرحنتات ناي ودبات كوينهم شيء إساس شاب حسب تستيلو إلو مالدي بتقولي دحين صبوا نيروتي حسب صبوا أمسينا يعني لا نقول نجار كوفس لازم الكه زارب حسب نات حسب مملأته نتي زخيد زنا بريو من كلنا خمتي منو جبره حاوصلتي بالنرشم غيره بزخونه تا نفسنا نمرمر تبسي نفسنا حدنا كلنا بعلنا تطرنا بطرنا فزي بلغن بب ختمو طرح يكون ግን ب طرنف ازي زل حيلي ندمعيو نحيلو ندلدلو كنعوتلو انت قينا اي بحقي نعوت دلا يغني لي thank you next تسفاي كحساي alright الله خدو سلامات الله alright thank you سلام داويت زي فانكوفر كواتالالينا إنا سلام دما قاشانا بتعمي أنا كوا جميرو سلسانحي لو يخم مدب كسمع لنا next time ما فولي انجيجت كخون تسفا قبر بحاقوزكم مالتي نتمادلو تدما يمسجن كابتي دي سمعكو وزوهب الرئيتوتات ناتي دما فاي كبن أبتي قاشانا برهن زهابو تنسمعكون تنبغي أقداسيو تي نحنا خندور زلنا أبكمينا درلو قالسي يخدم كف وينصنيحي مالتي قدنا نحنا نبل كلنا أنا قبل أرلنا زبالا دكتور قبري حقي كاب أنا خنجمر أرلنا نفسي بعلماما نحنا نزارب كلنا نخلقوت هنا نمثل نزارب كلنا قلنا نحنا انتهينا what is my role أنا انتهي قبرار لخو أبزا قالسي كنبلي قبا مالتي انتهي كساتة فعلا زي قبرو زي يمولو زي تودبو أنا خطودي بدي بحنقول بتحسسنا متسألنا طبعا أنا خنجمر يقبا مالتي of course تي سرعات بزعوات سرعات ندينا نزارب نيرنا أنا انتهي بقولكو بزيادة تي مالس بقلل أنا ما خلحنا مسألة لنا ندي حكي ما تي نحنا أنصار ويت طلعنا هكذا فيه طلعنا هزبا قنباري طلعنا جبهة إزي يعوتنا يلا حق ما يكون أنا بريتوي هكذا قبل يفوتون طلعنا ملكي هكذا دي زمر حضر له كالي دي زمر حضر له كالي دي زمت بزي قدس نحنا أنصار ملكي قعزونا كاب ملكنت ناب ديمقراسي ويناب فتحيو إذا مسنبل فوكس كنقبر نقل علامة إلي يقمت مالتي سو من البات توردين ولا كوا حتى تزي هلو تزي كونه تتعرارنا صبوي مثلا نحنا شقرنا ملكي سياسة يكونه زمر حق جل يكونه سبات يكونه ولا قرع يكون إلي دائما أنا سو تي حتى زمت نحنا لكعو كم
ተቃለስቲ ወይ ለውጥ ደለይቲ እጃምና ስራሕና ከም ዘይገበርና ይረአየና እቲ ሓሳባት ወይ ነዚ ዝገልጽ ማለት እዩ ስለዚ እቲ ጉድለታት ንስከሞ እቲ ዝገበርናዮ ቃልሲ ድማ ንገብሮ ዘለና ድማ ኣቦቱ ምዃኑ ድማ ዘይተወድአ ብምዃኑ ክንሕጎስ ኣይግባእን ማለት እዩ ፌስታ ክንገብር ክንስዕስዕ ኣይንኽእልን ኢና ምክንያቱ መልኪብ ዓድና ኣሎ ስለዚ እንታይ እዩ እቲ ቀፂሉ ዝመፅእ ዛረበላ ዘለኹ ወይ ሓሳበይ እዛ ክትበሃል ፀንሐት እቲ ውሽጢ እንግዳምን ከመይ ኢና ንሪኦ ንሕና ወይ ከመይ ሪኦ ኣነ ክንተስፋይ ንሕና እቲ ህዝቢ ኤርትራ ኣብ ውሽጢ ዘሎን እቲ ህዝቢ ኤርትራ ኣብ ግዳም ዘሎን ንሕና ተሓዊስና ማለት ተንገብደ ሓደ ህዝቢ ኢና ሓደ ህዝቢ ኢና ስለዚ እቲ ሓደ ህዝቢ እቲ ንሕና ዘይገበርናዮ ኢልና ንሳቀዮ ብኣካል ብተግባር ዝሳተፍዎን ዝሳቀይዎን እቲ ህዝቢ ኣብ ውሽጢ ዘሎ እቲ ተጋደለ እቲ ተሳተፍ እቲ ዝርገፅ ዘሎ ህዝቢ ዝፈልጦ ዝያዳ ካብቲ ምረት እቲ ናይ ኣካል ህዝብና ኢና ተበጊስና ንሕና ንዕወት የለና ንቃልስ የለና ግቡእና ንገብር የለና ንብሎ ዘለና ሓደ ህዝቢ ስለ ዝኾንና ኢና ማለት ስለዚ ኣብ ክልተ ቦታ ኣሎ ኣብ ግዳም ዘለና ውሽጢ ስለዚ ሓደ እንድሕር ኮይኑ ተሓሳስባና ድልየና ባህልና እቲ ለውጢ ናይ ምድላይ እሳቶም ኣንደር ፕሬሸር ፀቕጢ ክህልዎም ክልውጥ ከምቲ ጋሻ ብርሃነ ዝገልፆ ፀንሐ ብዙሕ ኣሎ ማለት እዩ ከጋጥሞም ዝኽእል ዋላ ፀቢቕና ተዘይፈለጥና ክንግምቶም ንኽእል ምክንያቱ እሶም መሳቱና እዮም ንዓና ነዞም ናይ ገድሊ ወለዶ መሳቱና እዮም ተጋዲሉ ዝመፀ መሊሱ ተሰቂዩ ክሳቀ ክትርኢ ከለካ ዋላ ክትሓስብ ከማን የሸግረካ ምክንያቱ ሓውና ሓፍትና ኣካል ናይቲ ቃልሲ ዝነበሩ ስለ ዘለውና ኩላትና ስለዚ እቲ ውሽጢ ግዳም ሓደ ህዝቢ ካብ ኮነ እቲ ኣብ ውሽጢ ዘሎ ነቲ ለውጢ ዝቕይራ ነታ 0 ሰዓት ዝቕይራ እቲ ውሽጢ ዘሎ ንሕና ኣይኮንና ኢለ ዳምን ንሕና ኣይኮንና ንሕና እንታይ ኢና ንገብር ነቲ ባይታ ነቲ ፕሬሸር ወይ ፅልዋ ክንገብር ንኽእል ምክንያቱ ኣብ ነፃ ሃገራት ስለ ዘለና ክንማየጥ ከምዛ ሕጂ እዚ መደብ ተዳልዩ ብስኒትና መፅዩ ጋሻ መፅዩ ንማየጥ ዘለና ከም ኣላ ድያ በስመራ መደፈራ ዓዱ ኸላ ከረና ኣላ ድያ እዚኣ የላ ሶ ኣድቫንቴጅ ዕድል ዝህበና ቶም ግዳም ኣብ ነፃ ሃገራት ስለ ዘለና ኣብ ዲሞክራሲ ዘለዎ ሃገራት ስለ ዘለና ክንማየጥን ክንላዘዝን ማለት እዩ ስለዚ ንሕና ክንፀልዎ ጥራይ ኢና ንኽእል ነቲ ክንፀሉ ጥራይ ኢና ንኽእል ከምኡ ኢለ ዝኣምን ማለት እዩ ኩልኩም ዝኣምኑ ማለት ኣይኮን ከምኡ ኢለ ዝኣምን ክንፀሉ በቲ ናህና ፀልዋ እቲ ውሽጢ ዘሎ ተስፋ ገይሩ ነታ ለውጢ ክቕይራ ክእል ማለት እዩ የለን ክንብል ንኽእል ኢና በዚ ሎሚ ስምዒትና ርእቶና ኣቐሚጥና ኣይ ገለሰ ዋላ ኣይ ከምዚ እንዲዮም ዝብልዎ ገለ ከምኡ ኢልካ ኣይምዘንኒ ፖለቲክስ እቲ ሚሊተሪ ኤሊት እቲ ፖለቲካል ኤሊት ኣብ ውሽጢ ዘሎ ኣት ዋን ታይም እዚ ብግዳም ዘሎ ስርሑ ገይሩ ጋሻ ዝገልፆ ፀንሐ ወይ ክትማየጥሉ ፀንሐ ምስ ዳለዎ እቲ ፕሬሸር ግሩፕ ኮይኑ ሓያል ውደባ ሓያል ፅላል ሓያል ኪዳን ወረቨር ተርም ንህቦ ምዝገብር ሽዑ ይድባራበር ማለት እዩ ምክንያቱ ኣላ እቲ ውሽጢ ዘሎ ንዓና ይነቅፍ እቶም ኣብ ግዳም ዘለና ድማ ንዑ ንነቅፍ እዚ ህግደፍ ዘቐመጠልና ኣይኮነን ንሕና ከምኡ ኢና ንሓስብ ንሕና ዘይንብል እንታይ ገደሰና ስለዚ እቲ ለውጢ ዝቕይር ዕልዋ ዝገብር ድዩ ካልእ ክፍፅም ዝኽእል ጉጅለ ድዩ ኣብታ ውሽጢ እያ ኣብ ግዳም ኣይኮን እታ ለውጢ ድማ ንፍቶ ንፅላእ እቲ ሰንሰለት ኣቀራሪብናዮ ወይ ርክባት ኣብ መንጎ ግዳምን ውሽጥን ዘሎ እንድሕሪ ከይገበርናዮ ዝመፅእ ለውጢ ድማ ዋናታቱ ኣይኮንና እያታ ካልኣይ ትሕቶ ትመፀና ንዓና ስራሕ ዘሎ በዚ ፔስ ንኸዶ ዘለና ለውጢ ይመፅእ ምቕያር ይመፅእ ኣብኣ እንታይ እያ ታሮልና ዜሮ እንታይ ተሰክፍ
تلوطي eventual خمسي when we don't know ግን እቲ participation ወይ ድማ ተረክባት ኣብ መንጎ ግዳምን ውሽጥን ዘሎ ኣብ ለውጢ ምድላይን ናብታ ዕላማ ቅዋማዊ ምሕደራ ኣብ ኤርትራ ምንጋስ ምስፋን ንኸተመፅእ እዚ አንድ ድሕሪ ዘይ ጌርና ፀገም ክትህልወና ማለት እዩ እንታይ ዳ ንኸውን ተፀበይቲ ኣብቶም ለውጢ ዝቕይሩ ኣብ ሰናይ ድሌት ናይቶም ጉጅለ እንታይ ዓይነት ኩሉ ነናቱ ክቐምጥ ይኽእል እዩ ካብዚ ዝኸፍእ ከማን ክመፅእ ይኽእል ዋይ መፅን እዩ ንብል ኢና እኮ ኣይውረድ ስለዚ we don't have any control ፅልዋ ይብልና ክንቋፃፀሮ ኣይንኽእልን ማለት እዩ በዚ ስፔስ ንኸዶ ዘለና ስለዚ እዚ እንድሕሪ ብመትከል ተራዳዲእና ከም መራኸቢ ማለት እዩ እሶም ክገብሮ ዝኽእሉ ኣብ ኢዶም ኣሎ ንሕና ክንገብሮ እሳቶም ዘይገብርዎ ኣሎ ንሕና ንግበር እሳቶም ድማ እታ ዝገብርዋ እንድሕሪ ተረዲእና ንሕና እቶም ኣብ ግዳም ስራሕና ንግበር ነቲ ህዝብና ንርከቦ ንሕና ንወድብ ኣብ መወዳእታ እንታይ ክብል ብሓፈሻዊ እቲ ፖለቲካዊ ድኽመታት ከም ዘለና ኩላና ብውዕዞ ንኸይድ ሰባት ስለ ዝኾንና ኣጋጣሚ ሓንቲ ብፀይቲ ዝፈልጣ ኣብ ሓደ እዋን ስንታይ ኢላ ክሳብ ሎሚ ዝዝክራ ኣብ ሓንጎለይ ትብል ንሕና ፀገምና ትብል ማለት እዩ ሓደ ኣብዚ ደንበ ተቃውሞ ወይቲ ህዝብና ካብ ሰለስተ ነገራት ሓንቲ እንተዝገብር ምተዓወትና ትብል ቀዳማይ እንተዝውደብ ካልኣይ ተዘይተወዲቡ ንዝድግፎ ውዳቤ ከይፈርሐ ከይተሰከፈ ዓዊሉ እንተዝድግፍ እዘን ክልተ እንተዘይገበረ ድማ እዚኣታ ዓቕመይ እሞ ኣነ ኩነታት ስድራይ ጥዕናይ ወዘተ ግዜ ስለ ዘይብለይ እንኮም እዚኣ ፈይ ዘብል እንተዝርከብ ምተዓወትና ትብል I think it covers እቲ ኩሉ ንብሎ ፀናሕና ማለት እዩ ዘይገበርናዮ ብዙሕን ግን ብሓፈሽኡ ድማ ካብ ዜሮ ክንብገስ ኣይንፈትን ንሕና ሽግርና ኮይኑ ዝስማዓኒ ድማ ተወሳኺ ንዓይ ዜሮ ካብ ዜሮ ንብገስ ኩሉ ድምስስ ኣቢልና ሓድሽ ንፍጠር ሓድሽ ምንቅስቓስ ሓድሽ ገለ the same thing ዘሳቀየና እዚ ንሕና ኢናቲ ኣትፎልት ዘለና ህግደፍ ኣይኮነ ንሕና እቶም ለውጢ ንደሊ ብሓንቲ ነገራት ምስ ንፍለ ዓብይ መታን ክንገብሮ accepted position ሒዝና ክንብል ካልእ ንምስሪ ካብ ዜሮ ክንብገስ ንደሊ ስለዚ እዚ ምዕራይ ኣብ መወዳእታ እታ ፖዚቲቭ ወይ ደስ በለትኒ ዝሰማዕኹዋ ብርሃነ ጋሻ ተዛረባ ብዛዕባ ኮሚኒቲ at large ኣብቲ ንቕመጦ ግደ ፅቡቕ እዩ ዝብል መግለፂ ዝሃቦ ሓደ ወይ ካብ ካልጋሪ ተዛረቦ ሓረስታይ ወይ ካብ ሲያትል ሰላም ሓረስታይ ዝገለፆ ኣነ ወይና ኣብዚ ዝቕመጦ ኮሚኒቲ ኣለና እዚ ፖዚቲቭ ሸነኻት ዝገበረሉ እቲ ኮሚኒቲ ከምቲ ክግለፅ ፀንሐ ብዙሕ ዝርዝር ከያትኹ ልዕሊ 38 ዓመት ኮሚኒቲ ኣለና ማለት እዩ ካብቲ ኩሉ ፖለቲካዊ ሃይማኖታዊ ፆታዊ ብሔራዊ ነፃ ኮይኑ ኣብቲ ሕብረተሰብ ኤርትራዊ ሕብረተሰብ ቋንቋውን ልምድኡን ታሪኹን ዓቂቡ ክኸይድ ዝመሰረቱ ዕላማ ኩላና ዝተፈላለየ ርእይቶታት ዘለና ብክልቲኡ ፖለቲካዊ ታሪክና ሰውራ ኤርትራ ዘምፃልና ጀባ ሻዕብያ ወዘተ ዝነበርና ዝተመስረተ እዩ ግን ናብ ፖዚቲቭ ናተይ ተመክሮ ናብ ፖዚቲቭ ዝመርሓና ኣሎ እዚ ሎሚ ኣብ ዓለምና ንሪኦ ፍልልያት ናይቲ ሕብረተሰብና ወይ ናይቲ ህዝቢ ኣብዚ ብዙሕ የለን ክብል ይኽእል ተደምሲሱ እዩ ኣይብለኩም እየ ክብል ኣይክእልን ግን ብዙሕ ነገራት ተሸፊኑ ምክንያቱ ብሓባር ኮይና ኣብቲ ሕቶ ሃገር ሕቶ ታሪክና
ናይ ሶራ ታሪክ ድዩ ናይ ሃገራዊ ታሪክና ድዩ በዓልና ድዩ ባሕቲ መስከረም ድዩ ግንቦት 24 20 ሰነ ድዩ ኩሉ ስለቲ ዕላማ ነኽብሮ ማለት እዩ እዚ በዓሉ እንታይ ገይሩ ናይ ኣፍ ደገ ናይ ምምያድ ፅንክ ንብል እታ ዝበላተይ ጋሻ ብርሃነ ነዚኣ እያ ማለት እንታይ ከፍተልካስ ኦፖርቹኒቲ ምስኣቶም ኮፍ ኢልካ ኣብታ ጣውላ ዋላ እኳ ኣርእስቲ ኣጀንዳ በቲ ኮሚኒቲ ዘካይዱ ፖለቲካዊ ዋላት ዘይኮነ ኣብታ ጣውላኻ ክትዕልል ትኽእል ክትዕልል ኸድም እሱ ብዙሕ ኣድቫንቴጅ ይኸፍት እሞ እዚ ወይ ክድፋኣሉ ኣብተን ዝተዳኸማ እንተተባራበረ ኣብተን ዘለዋ ወይ ክሕይል ሙሉእ ማለት ኣይኮነን ክሕይል ተስፋ ገብር እቶም ክእለት ዘለዎም ድማ ዘለኩም ድማ ነዚ ክዕውድ ዝኽእል ሓፈሻዊ ሓባራዊ መትከላትን ዕላማታትን ናይ ኮሚኒቲስ ክትፅሕፉን ከተበርክቱን ትኽእሉ እንተደኣሊኹም እውን ሓጋዝ እዩ እንዳበልኩ ይቐንደለይ ኣብዚ ብዙሓት ዝፈልጦም ብድምፆምን ብኣካል ዝፈልጦም ወዲ ብላታ ዳልምባ ምሳይ ዝነበረ ተቐላሳ እዩ ሰላም ሰላም ኩልኩም ዶክተር ገብረ ሰሚዐዮ ናይስ ቶኪንግ ቱ ዩ ዳዊት ታንክ ዩ ጋሻና ድማ ይቐንደል ኦኬ ወዲ ኣለኹ ታንክ ዩ ኦኬ ኣብዚ ሬጉላር መደብና ክንዓፅው ኢና ቅድሚ ምዕፃውና ብርሃነ ፋይናል ኮመንት ክትትደል ኢኻ ፀራቢልካ ጋሄድ ሶሪ ኣንዌ ሕናልካ ንኸውን ኢና ቅርብ ኣገዳሲ እዩ ደጊመ ክብረት ይሃበለይ ኣይ ቲንክ ተን ክበሃላ ዝዋዕላሲ ሩዳእት እየን ኣገደስቲ እየን እቲ ቃንዛና ብኸመይ ከብቃዕ ኣለዎ ንሕና ንኹን ፀላእና ብግቡእ ንገምግም ኣዋዳድባና ንመሓይሽ ካብ ቅርሕንቲ ንህልኽን ነፃ ንኹን ቀዳምነታትና ንህነ ዘረባ ኮይኑ ከይተርፍ ከዓኒ ብተግባር ከመይ ገና ኣብ ጭቡጥ ንብፃ ኣሕያት ሓጂ ዜራ ሓጂ እውን ንዛረብ ኣለና ልዕሊ ዘረባስ እንታይ ክንገብር ንኽእል ከም ተቐዲሙ ተጠቕሰ ገለ ግብራዊ ተመክሮ ግብራዊ ስራሕሲ ክስራሕ ኣለዎ ብደረጃ ዞባ ድዩ ብደረጃ ዓለም ድዩ ክንቀራረብ ነቶም መንጎ ዘለዎም ክንዓፎም ኣነ ደጊመ ዝብላ እቲ ሕማቕ መረዳእታ ዘለዎ ናይዞም ደለይቲ ፍትሒ ንበሃል ተገድሰና ህዝብና ንሕናን ስለ ዝኾነት ነቲ ኩሉ መንጎ ዘሎ ክንሓዕፎ ኣለና ነቲ ፈሊጡ ዝደቀሰ ክትሰይ ትኽእል ኣፍኮርስ ግን ብዙሕ ነገር ተደናገረን ዝጠራጠርን ስለ ዘሎ ንዕኡ ይህን መድረክ ክንፈጥር ኣዝዩ ገዳሲ እዩ ዝብል ንባዕለይ ብዙሕ ነገር ተማሂረ ዘለኹ የቐኒየለይ ታንክ ዩ ቶዛ ኣገዳሲ መዓልቲ ነይሩ ከምኡውን ኣብ ዝመፅእ ግዜ ከይትፍለየና ተስፋ ንገብር ከም ስኒትና ወይ ሃብ ብዙሕ መደባት ኣለና ኣብ ዝመፅእ ዘሎ ሰሙናት ገሊኡ ብፓነል ዲስካሽን መልክዕ ክኸውን እዩ ገሊኡ ከዓ ብሰሚናር ከምዚ ናይሎም መዓልቲ ስለዚ እቲ መደብና ክትከታተልዎ ሓደራ ፀኒልኩም ኣብዚ ትዕግስቲ ጌርኩም ኩሉ ነገር ተፃዊርኩም ክሳብ ሕጂ ክትሳተፉ ምኽኣልኩም እውን ናይ ልቢ ምስጋና የቕርበልኩም ብዝተረፈ እቲ ስሩዕ ኣኼባና ብዝተወዲ እዩ ብርሃነ ምናልባት ክትከይድ ተደሊኻ ፊል ፍሪ ርኢቶ ኣለኒ ዳዊት እቲ ሕላል ክቕፅል እዩ እቲ ብሮድካስቲንግ ግን ኣብዚ ተተወክብል እዩ ሕራ ኣንደ ብርሃን ዮሃንስ ኣለኻ ዶ ኣለኹ እቲ ተኣሽሙ ተተዋብሎ እሞ ናብ ነፃ ክንኣትንኽእል ኢና እሞ ክቡራን ተኸታተልቲ ኣብ ፌስቡክ ተኸታተልቲ ዘለኹም እውን የቐኒልና ነዚ ቪድዮ ሼር ኣብ ምግባር ተሓባብርና ኣብ ዝቕፅል ሰሙናት ቀዳም እውን ተኸታታሊ መደባት ተሰሪዑ ኣሎ ደጊምኩም ክትመፁ ክትሳተፉ ወትሩ እውን ዋላ ካብ ፌስቡክ ርኢቶን ሕቶን ተቕሪብኩም ናብ ውሽጢ ገዛ እንዳ ኣምፃና
ከም ዝተል ንገብር ኢና ስለዚ ተሳትፎኹም ኣይፈለየና ብሩኽ ምሸት ብሩኽ መዓልቲ ነቶም ቀትሪ ዘሎ ከምኡ ድማ ንፀወምቲ ዒድ ኣብ ሮቢዕ ኣንቲ ዘይተጋግየ ርሑስ ዒድ ይግበረልና ነቶም ኣመንቲ ክርስትና ከዓ ወል ብሩኽ ናይ ጾም ቅንያት ይግበረልና ክብል ይደሊ እሞ ሰላም ንኩልኹም ፌስቡክ ነቋርፅ ኣለና ሕጂ ኣብ ውሽጢ ገዛ እውን ሬከርዲንግ ከነቋርፆ ኢና